እግዚኣብሔር ኣብ ዘለናዮ ኾይንና ንእግዚኣብሔር ክንደሊ ገጹ ክንመልስ ከምዚ ኢሉ ዝኣከበና እግዚኣብሔር ሽሙ ይባረኽ። እታ እግዚኣብሔር ዝገበራ መዓልቲ ይብለና ናይ እግዚኣብሔር ቃል ሎሚ እያ ኢለና። እግዚኣብሔር ይመስገን። ብኣኣ ድማ ተሓጎሱ ባህ ድማ ይበልኩም ይብል። ሃሌሉያ። ስለዚ ብዛዕባ ጽባሕ እንታይ ምዃኑ ዘይኮነስ እታ እግዚኣብሔር ዝሃበና ህያብ እዛ መዓልቲ እዚኣ እያ። ስለዚ ድማ እግዚኣብሔር ይመስገን ነዛ መዓልቲ እዚኣ ዝሃበና ጎይታ ብሰላም ብደሓን ብጥዕና እግዚኣብሔር ይመስገን ዘንብረና ዘሎ ጎይታ ከነመስግኖ ኢና። ሃሌሉያ፣ ሃሌሉያ። ኣብ ዘዘለናዮ ኮይንና ንእግዚኣብሔር ክብሪ ንሃቦ። ኢየሱስ፣ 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 ኢየሱስ። ተመስገን ንበሎ። ሃሌሉያ፣ ሃሌሉያ። እቲ ንእግዚኣብሔር ዝደሊ ልቢ፣ እቲ ንእግዚኣብሔር ዝደሊ ሲ ተሓጎስ ዝብለና እግዚኣብሔር ይመስገን። እስኪ እግዚኣብሔር ይመስገን ሎሚ ልብና ናብኡ ክንገብሮ ዘቕንዐ ብሩኽ መንፈስ ቅዱስ። ሃሌሉያ። ናቱ ዝገበረና፣ ጥሪቱ ዝገበረና፣ ምእታውና ምውፃእና ዝቆፃፀር ኣምላኽና። ሃሌሉያ። ብእኡ ንነብር፣ ብእኡ እንወሳወስ፣ ናይ ህይወትና ጀማሪ፣ ናይ ህይወትና ከዓ ደምዳሚ ዝኾነ እግዚኣብሔር ቴንክ ዩ ንበሎ። ሃሌሉያ። ተመስገን ንበሎ። እግዚኣብሔር ይባረኽ። እግዚኣብሔር ነመስግነካ ኣሎና። ጎይታ ንባረኸካ ኣሎና። ልዕል ልዕል ከዓ ነብለካ። ንስኻ ኢኻ እዛ ግዜ እዚኣ ሂብካና እግዚኣብሔር። ኣብ ቅድሚ ገጽ ጸላእትና ሲ ማኣዲ ትሰርዕ እግዚኣብሔር። ሽምካ ይባረኽ። ንባረኸካ ኣሎና ጎይታ። ልዕል ልዕል ነብለካ ኣሎና። ንስኻ ክትምስገን ዝግብኣካ እግዚኣብሔር በይንኻ ኢኻ። ልዕል ክትብል ዝግብኣካ እግዚኣብሔር በይንኻ ኢኻ። ጎይታ ኣምላኽ፣ ኣምላኽ ኣማልኽቲ፣ ንጉስ ናይ ነገስታት። ሃሌሉያ። ዘመናት ክሓልፍ፣ ዘመናት ክትካእ፣ ዓመታት ክውዳእ፣ እትን እትን ክኸውን፣ ንስኻ ግና ከም ቀደምካ ዓመታትካ ዘይውዳእ እግዚኣብሔር ተመስገን፣ ተመስገን። ሃሌሉያ። ተባረኸ እግዚኣብሔር። ሃሌሉያ። ስለዚ ድማ እግዚኣብሔር ወይ ከምቲ ቃልካ ዝብሎ፣ ሃሌሉያ፣ ስምካ መዕቆቢና እዩ። ነዚ ብሩኽ ዝኾነ ስምካ ከዓ ልዕል ልዕል ነብሎ ኣለና። ስምካ መሕቢእና እዩ። ልዕል ልዕል ነብሎ ኣለና። ሃሌሉያ። ስምካ ገዳምና እዩ። ልዕል ልዕል ነብሎ ኣለና። ሃሌሉያ። ስም እግዚኣብሔር ጽኑዕ ግንቢ እዩ። ጻድቕ ከዓ ናብኡ ኸይዱ ይዕቁብ ከም ተባህለ። ሃሌሉያ። መዕቆቢና ዝኾነ ስምካ ንባርኾ ኣለና። እግዚኣብሔር፣ እግዚኣብሔር፣ እግዚኣብሔር ኢልካ ኣውጅካ። ሃሌሉያ። መሓሪ፣ ጸጋዊ፣ ንኹረ ከዓ ደንጓይ። ሃሌሉያ። ከማኻ ዝበለ ዘየለ፣ ኣብ ስምካ ኩሉ ዘሎ ጎይታ። ምሕረት፣ ጸጋ፣ ፈውሲ፣ ሰላም፣ ምጽንናዕ፣ ህይወት፣ ኩሉ ዘለዎ ሽምካ ልዕል ነብሎ ኣለና። ሃሌሉያ። ሃሌሉያ። ኢየሱስ። ሃሌሉያ። ነዚ ስም እዚ ንጸውዓዮ። ሃሌሉያ። ካልእ ኣብዛ ምድሪ እዚኣ ክንድሕነሉ ንኽእል ስም ዋላ ሓደ የለን ብጀካ የሱስ። ከነምልጠሉ ንኽእል ስም ዋላ ሓደ የለን። ሃሌሉያ። ኣብ መጽሓፍ ቅዱስ ክንርኢ እንከለና ኣብ ኢያሱ ካልኣይ ምዕራፍ ረሃብ ነቶም ሰለይቲ ደቂ እስራኤል ዝበለቶም፣ ከም ዝድሕን ምስ ኣተኹም ሲ ክትወርስዋ ኢልኩም ነዛ ምድሪ እዚኣ እግዚኣብሔር ምስ ሃበኩም ሲ ከም ዝድሕን እንታይ ምልክት ትገብሩለይ ኢላቶም። ንሶም ከዓ ነዛ ቀያሕ ገመድ ኣብዚ መስኮትኪ ኣንጠልጥልያ እሞ ኣብ ቤትኪ ዘሎ ኩሉ ቤተሰብኪ ከዓ ክድሕን እዩ ኢልዋ። እግዚኣብሔር ይመስገን። ሃሌሉያ። ንሕና ከዓ ክንድሕነሉ ንኽእል፣ ከነምልጠሉ ንኽእል ኢየሱስ፣ ስም ኢየሱስ ኣለና። ሃሌሉያ። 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 ስምካ ትምክሕተዩ ተመኪሐሉ፣ ስምካ ሓበነዩ ተሓቢነሉ፣ ኣብ ዝወጻክዎ የዐውተኒ፣ ኣብ ርእሲ ጸላተይ ደው ኣቢሉኒ፣ ኣብ ርእሲ ጸላተይ ደው ኣቢሉኒ። ስምካ ትምክሕተዩ ተመኪሐሉ፣ ስምካ ሓበነዩ ተሓቢነሉ፣ ኣብ ዝወጻክዎ የዐውተኒ፣ ኣብ ርእሲ ጸላተይ ደው ኣቢሉኒ፣ ኣብ ርእሲ ጸላተይ ደው ኣቢሉኒ። ሃሌሉያ። ኢየሱስ፣ ኢየሱስ፣ ክጽውዖ እየ ንስምካ፣ ደጊመ ደጋጊመ ክጽውዖ እየ ንስምካ፣ ዘይምኖ ዘይጽገብ ክንደይ ይጥዕም ስምካ፣ ዘይምኖ ዘይጽገብ ክንደይ ይጥዕም። እስኪ ንጸውዓዮ ስምካ፣ ስምካ የሱሰይ ብሓቂ ዝጽውዕዎ፣ ስምካ ካብ ሞት ዘናግፍ ናይ ምድሓን ሓይሊ ኣለዎ። ሃሌሉያ። ስምካ፣ ስምካ የሱሰይ ብጽድቂ ዝጽውዕዎ፣ ስምካ ኣርዑት ዝሰብር ዝፍውስ ሓይሊ ኣለዎ። ስምካ፣ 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 ስምካ የሱሰይ ብሓቂ ዝጽውዕዎ፣ ስምካ ካብ ሞት ዘናግፍ ናይ ምድሓን ሓይሊ ኣለዎ። ስምካ፣ ስምካ የሱሰይ ብጽድቂ ዝጽውዕዎ፣ ስምካ ኣርዑት ዝሰብር ዝፍውስ ሓይሊ ኣለዎ። ሃሌሉያ። ስምካ ካብ ሞት የናግፍ፣ ስምካ ኣርዑት ይሰብር፣ ስምካ ኣይተለወጠን፣ ሕጂ እውን ሓይሊ ክገብር። ስምካ ካብ ሞት የናግፍ፣ ስምካ ኣርዑት ይሰብር፣ ስምካ ኣይተለወጠን፣ ሕጂ እውን ሓይሊ ክገብር። ዘይምኖ ዘይጽገብ ክንደይ ይጥዕም ስምካ። ሃሌሉያ። ዘይምኖ ዘይጽገብ ክንደይ ይጥዕም ስምካ። ዘይምኖ፣ ዘይምኖ ዘይጽገብ ክንደይ ይጥዕም ስምካ። ስምካ ገዳመዩ ዝዕቆበሉ፣ ከውለይ መሕብእየይ ዝጽግዓሉ፣ ኣብ ዝወጻክዎ የዐውተኒ፣ ኣብ ርእሲ ጸላተይ ደው ኣቢሉኒ፣ ኣብ ርእሲ ጸላተይ ደው ኣቢሉ። ስምካ ገዳመይ፣ ስምካ ገዳመዩ፣ ሃሌሉያ፣ ዝዕቆበሉ፣ ከውለይ መሕብእየይ ዝሕብኣሉ፣ ሓፊረ ይፈልጥ ተወኪለካ፣ ከሲረ ይፈልጥ ጸዊዐ ስምካ፣ ሃሌሉያ፣ ፈልጥ ጸዊዐ ስምካ። ኢየሱስ፣ ኢየሱስ፣ ክጽውዖ እየ ንስምካ፣ ደጊመ ደጋጊመ ክጽውዖ እየ ንስምካ፣ ዘይምኖ ዘይጽገብ ክንደይ ይጥዕም። መላእኽቲ ዝሰብር። ስምካ ኣይተቐየረን፣ ሕጂ እውን ሓይሊ ክገብር። ስምካ ካብ ሞት የናግፍ፣ ስምካ ኣርዑት ይሰብር። ስምካ ኣይተቐየረን፣ ሕጂ እውን ሓይሊ ክገብር። ሃሌሉያ። እስኪ ክብሪ ሃብዎ ነዚ ስም እዚ። ሃሌሉያ። ኣብ ዘዘለናዮ ኮይና የሱስ ንበል። ሃሌሉያ። የሱስ። ሃሌሉያ። ስም እግዚኣብሔር ዝጽውዕ ዘበለ ኩሉ ይድሕን እዩ። ሃሌሉያ። ኢየሱስ ስምካ ንጽውዖ ኣለና። ሃሌሉያ። ንማዕበላት ዘህድእ ኢየሱስ፣ ንንፋሳት ዝእዘዝዎ ኢየሱስ፣ መምህር ኢሎም፣ ሃሌሉያ፣ ደቀ መዛሙርቱ ምስ ጸውዕዎ ክሰግሮ ከለዉ ተሲኡ፣ ሃሌሉያ፣ ትጽውዕዎ፣ ሃሌሉያ፣ ይርከበሎም እዩ። ሃሌሉያ። ክጽውዓኒ ክምልሰሉ እየ ዝበለ ቃሉ፣ ሃሌሉያ፣ ኢየሱስ ንበል። ሃሌሉያ። ከም የሱስ ዝበለ የለን። እግዚኣብሔር ምሳና እዩ። ሃሌሉያ። ኣምላኽ ያዕቆብ እምባና እዩ። ሃሌሉያ። ንሱ ከውሕና እዩ። ሃሌሉያ። ከም ኣምላኽና ዝበለ ኣምላኽ የለን። ከም ከውሕና ዝበለ እግዚኣብሔር ዝበለ ከውሒ ኸኣ የለን። እመን ኣይትፍራህ ዝብል እግዚኣብሔር። ሃሌሉያ። ሃሌሉያ። ንያኢሮስ ከምኡ ኢልዎ። ሃሌሉያ። ጓሉ ሓሚማ ክፍውሰሉ ጎይታ ምስ ሓተቶ፣ እንዳኸዱ ከለዉ መንገዲ ንመምህር ኣይተድክሞ፣ ጓልካ ሞይታ እያ ኢሎሞ። የሱስ ከኣ እመን ደኣ ኣይትፍራህ፣ እመን ደኣ ኢልዎ። እግዚኣብሔር ይመስገን። ሎሚ ጎይታ ከምኡ እዩ ዝብለና ዘሎ፣ እመኑ ኣይትፍርሁ። ሃሌሉያ። እግዚኣብሔር ዘጀመረና ዘወድእ ኣምላኽ፣ ኣብ ማእከል ዘይገድፍ እግዚኣብሔር፣ ክንፈርህ ዘይኮነስ ክንኣምኖ ይደልየና። ሃሌሉያ። ስለዚ ኣለኻለይ እንዳበልና ክንዝምር ኢና። ንስኻ ኣለኻ ምሳይ፣ ስለዚ የምልኸካ። ህያው ኢኻ፣ የምልኸካ። ኣለኻ፣ ኣምልኸካ ንበሎ። ሃሌሉያ። ሃሌሉያ። ኢየሱስ። ሃሌሉያ። ኣለኻና፣ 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 ጎይታ የሱስ ኣለኻና፣ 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 ጎይታ የሱስ ኣለኻኒ ንበሎ። ሃሌሉያ። ኣለኻና፣ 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 ጎይታ የሱስ ኣለኻና፣ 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 ኣለዎ የሱስ፣ ኣለኻና፣ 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 ጎይታ የሱስ። ኣለኻና ጎይታ፣ ኣለኻና መድሓኒና፣ ኣለኻና የሱስ፣ ኣለኻና መፍቀሪና፣ ብሓቅን መንፈስን ነምልኸካ ንሰግደልካ። ኣብ ሰማይ ኣብ ምድሪ ምሉእ ምልኪ ዘሎካ፣ ብሓቅን መንፈስን ነምልኸካ ንሰግደልካ። ኣብ ሰማይ ኣብ ምድሪ ምሉእ ምልኪ ዘሎካ፣ ኣለኻና፣ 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 ኣሎኻና፣ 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 ጎይታ የሱስ። ኣሎኻና፣ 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 የሱስ። ኣሎኻና፣ ጎይታ የሱስ። ኣሎኻና፣ ጎይታ። ኣሎኻና፣ መድሓኒና። ኣሎኻና፣ የሱስ። ኣሎኻና፣ መፍቀሪና። ስለዚ ብሓቅን መንፈስን ነምልኸካ፣ ንሰግደልካ። ኣብ ሰማይ ኣብ ምድሪ ምሉእ ምልኪ ይግብኣካ። ብሓቅን መንፈስን ነምልኸካ፣ ንሰግደልካ። ኣብ ሰማይ ኣብ ምድሪ ምሉእ ምልኪ ይግብኣካ። ብሓቅን መንፈስን፣ ብሓቅን መንፈስን ነምልኸካ፣ ንሰግደልካ። ኣብ ሰማይ ኣብ ምድሪ ምሉእ ምልኪ ይግብኣካ። ቅጥር ሰርተህ እኔን ከበህ እንዳይን ብሌን ተጠንቅቀህ አቤት ጥበቃ፣ ጥበቃ ያስደንቀኛል። ኦሆ፣ ከክፉ ሁሉ አድነኸኛል። ቅጥር ሰርተህ፣ ቅጥር ሰርተህ እኔን ከበህ፣ ኦሆ፣ እንዳይን ብሌን፣ ሃሌሉያ፣ ተጠንቅቀህ። አቤት ጥበቃ፣ አቤት ጥበቃ፣ ያስደንቀኛል። ኦሆ፣ ከክፉ ሁሉ፣ ሁሉ አድነኸኛል። ቅጥር ሰርተህ፣ ቅጥር ሰርተህ እኔን ከበህ፣ እንዳይን ብሌን ተጠንቅቀህ። አቤት ጥበቃ፣ ጥበቃ ያስደንቀኛል። ኦሆ፣ ከክፉ ሁሉ አድነኸኛል። ከክፉ ሁሉ አድነኸኛል። ከክፉ ሁሉ አድነኸኛል። ኣምላኸይ ክትብሃል ስለ ዘይሓፈርካ ስምካ ይኽበር። ኣምላኸይ፣ ሃሌሉያ፣ ሃሌሉያ፣ ክትብሃል ስለ ዘይሓፈርካ ስምካ ይኽበር። ኣምላኸይ፣ ኣምላኸይ ክትብሃል ስለ ዘይሓፈርካ ስምካ ይኽበር። ናይ ህይወተይ ጎይታ፣ ህይወተይ ንጉስ ጎይታ ኢየሱስ፣ ጎይታ ኢየሱስ። ናይ ህይወተይ ጎይታ፣ ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ ጎይታ ኢየሱስ፣ ጎይታ ኢየሱስ። ኣምልኸካ፣ ኣምልኸካ፣ እባርኸካ፣ ኦሆ፣ እወድሰካ፣ ልዕል፣ ልዕል፣ ልዕል እብለካ። ኣምላኸይ፣ ክትበሃል ስለ ዘይሓፈርካ ስምካ ይኽበር። ሃሌሉያ። ኣምላኸይ ክትበሃል ስለ ዘይሓፈርካ ስምካ ይኽበር። ኣምላኸይ ክትበሃል ስለ ዘይሓፈርካ ስምካ ይኽበር። ብሓቅን መንፈስን እሰግድ፣ ነቲ ዝግብኦ እሰግድ፣ ንእግዚኣብሔር ንዕኡ እሰግድ፣ ንኣምላኸይ እሰግድ። ብሓቅን መንፈስን እሰግድ፣ ነቲ ዝሞተለይ፣ ነቲ ዝሞተለይ እሰግድ፣ ንእግዚኣብሔር ንዕኡ እሰግድ፣ ንኣምላኸይ እሰግድ። ብሓቅን መንፈስን እሰግድ፣ ነቲ ዝግብኦ እሰግድ፣ ንእግዚኣብሔር ንዕኡ እሰግድ፣ ንኣምላኸይ እሰግድ። ብሓቅን መንፈስን እሰግድ፣ ነቲ ዝግብኦ እሰግድ፣ ንእግዚኣብሔር ንዕኡ እሰግድ፣ ንኣምላኸይ እሰግድ። ብሓቅን መንፈስን እሰግድ፣ ነቲ ዝሞተለይ እሰግድ፣ ንእግዚኣብሔር ንዕኡ እሰግድ። ሃሌሉያ። ንኣምላኸይ እሰግድ። ኣምልኸካ፣ እባርኸካ፣ ኦሆ፣ እወድሰካ፣ ልዕል፣ ልዕል፣ ልዕል እብለካ። ኣምልኸካ፣ ኦ ኢየሱስ፣ እባርኸካ፣ ኦሆ፣ እወድሰካ፣ ልዕል፣ ልዕል፣ ልዕል እብለካ። ኣምልኸካ፣ እባርኸካ፣ ኦሆ፣ እወድሰካ፣ ልዕል፣ ልዕል፣ ልዕል እብለካ። ሃሌሉያ። ነብለካ መንፈስ ቅዱስ። ባረኸካ ጎይታ። የሱስ ክርስቶስ ጎይታ እዩ። ኣምልኾና ክወስድ፣ ሃሌሉያ፣ ብቑዕ ዝኾነ ጎይታ። ነዚ ዝተሓርደ ገንሸል እስኪ ክብሪ ነምጻሉ። ሃሌሉያ። እቲ ኣብ ዝፋኑ ዘሎ እግዚኣብሔር፣ ነቲ ማሕተም ክፈትሖ ብቑዕ ዝኾነ ወዲ ኣምላኽ ኢየሱስ፣ ክብሪ እስኪ ንሃቦ። ሃሌሉያ። ክበር ንበሎ። ሃሌሉያ። ከምኡ ዝበለ የለን። ሃሌሉያ፣ ሃሌሉያ። ምስጋናና ክወስድ፣ ኣምልኾና ክወስድ፣ ስግደትና ክወስድ ብቑዕ እዩ። ሃሌሉያ። ስለዚ ገና ንእግዚኣብሔር ክንባርኾ ኢና ብመዝሙር ጌርና። ሃሌሉያ፣ ሃሌሉያ። ኢየሱስ። ሃሌሉያ። ኣብቲ መንገዲ እግዚኣብሔር፣ ኣብ ጎደና እግዚኣብሔር ሰላም እዩ ዘሎ። ሃሌሉያ። ስለዚ ሰላም እንዳበልና ክንዝምር ኢና። ሃሌሉያ። ዘይቋረጽ ሰላም፣ ምስ ነገራት ዘይተሓሓዝ ሰላም፣ ምስ ኩነታት ዘይተሓሓዝ ሰላም እዩ ኣብቲ ጎደናኻ ዘሎ እንዳበልና ንእግዚኣብሔር ልዕል ከነብሎ ኢና። ሃሌሉያ። ሰይ፣ ሃሌሉያ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ፣ ዘየቋርጽ ሰላም ኣበይ? ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሓጎስ፣ ዘየቋርጽ ሓጎስ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደና። ዘየቋርጽ ሰላም፣ ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሓጎስ፣ ዘየቋርጽ ሓጎስ ኣብቲ ጎደናኻ እዩ ዝርከብ፣ ሃሌሉያ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ንዓኻ ቅድመይ ገይረ እንታይ ከይከውን፣ እንታይ፣ እንታይ፣ እንታይ ከይከውን፣ የሱሰይ ዘለኻዮ ጎደና ሰላመይ መሊኡ፣ ዓሪፈ፣ ዓሪፈ፣ ዓሪፈ ነብር ኣለኹ። ንዓኻ ቅድመይ ገይረ እንታይ ከይከውን፣ እንታይ፣ እንታይ፣ እንታይ ከይከውን፣ የሱሰይ ዘለኻዮ ጎደና ሰላመይ መሊኡ፣ ዓሪፈ፣ ዓሪፈ፣ ዓሪፈ ነብር ኣለኹ። ንዓኻ ቅድመይ ገይረ እንታይ ከይከውን፣ እንታይ፣ እንታይ፣ እንታይ ከይከውን፣ የሱሰይ ዘለኻዮ ጎደና ሰላመይ መሊኡ፣ ዓሪፈ፣ ዓሪፈ፣ ዓሪፈ ነብር ኣለኹ። ሰይ፣ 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 ሰይ። ሃሌሉያ። ቅድመይ ወፂካ ድንጉር ሰተብሎ ልዕል ዝበለ ኣኽራን ብኣኻ ዘሎ ኣስጣጥሓለይ ኣሰር ስጉምትኻ እስዕብ ኣለኹ ወፂኤ ደድሕሪኻ። ቅድመይ፣ ቅድመይ ወፂካ ድንጉር ሰተብሎ ልዕል ዝበለ ኣኽራን ብኣኻ ዘሎ ኣብ ስጣጥሓለይ ኣሰር ስጉምትኻ እስዕብ ኣለኹ ወፂኤ ደድሕሪኻ። ዘየቋርጽ፣ ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ንዓኻ ቅድመይ ገይረ እንታይ ከይከውን፣ እንታይ፣ እንታይ፣ እንታይ ከይከውን። የሱሰይ ዘለኻዮ ጎደና ሰላመይ መሊኡ፣ ዓሪፈ፣ ዓሪፈ፣ ዓሪፈ ነብር ኣለኹ። ሃሌሉያ። ምድሪ ስደተይ መዝሙርካ እዩ ስርዓተይ፣ ብተግባር ኣእዳውካ ትድነቕ ኣላ ነብሰይ። ብብርሃንካ ብርሃን እናበርሁ ዝበለጸ ናብራ እነብር ኣለኹ። ከማኻ እሞ መን ኣሎ ዝኾነኒ ረድኤት? ኩሉ ክለዋወጥ ብግዜን ቦታን ዘይድረት፣ ከማኻ እሞ መን ኣሎ ዝኾነኒ ረድኤት? ኩሉ ክለዋወጥ ብግዜን ቦታን ዘይድረት፣ ከማኻ እሞ፣ ከማኻ እሞ መን ኣሎ ዝኾነኒ ረድኤት? ኩሉ ክለዋወጥ ብግዜን ቦታን ዘይድረት፣ ከማኻ እሞ መን ኣሎ ዝኾነኒ ረድኤት? ኩሉ ክለዋወጥ ብግዜን ቦታን ዘይድረት፣ ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ፣ ዘየቋርጽ ሓጎስ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ንዓኻ ቅድመይ ገይረ እንታይ ከይከውን፣ እንታይ፣ እንታይ፣ እንታይ ከይከውን። የሱሰይ ዘለኻዮ ጎደና ሰላመይ መሊኡ፣ ዓሪፈ፣ ዓሪፈ፣ ዓሪፈ ነብር ኣለኹ። ንዓኻ ቅድመይ ገይረ እንታይ ከይከውን፣ እንታይ፣ እንታይ፣ እንታይ ከይከውን። የሱሰይ ዘለኻዮ ጎደና ሰላመይ መሊኡ፣ ዓሪፈ፣ ዓሪፈ፣ ዓሪፈ ነብር ኣለኹ። ሰናይ፣ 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 ሰናይ ኢኻ፣ ሰናይ ኢኻ። ጥዑም፣ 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 ጥዑም ኢኻ፣ ጥዑም ኢኻ። ሰናይ ኢኻ። ሃሌሉያ። ሰናይ፣ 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 ሰናይ ኢኻ፣ ሰናይ ኢኻ። ጥዑም፣ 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 ጥዑም ኢኻ። ሃሌሉያ። ጥዑም፣ ሰናይ፣ ሃሌሉያ። ሰናይ፣ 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 ሰናይ ኢኻ። ሰናይ፣ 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 ሰናይ ኢኻ። ሰናይ ኢኻ። ንሰግደልካ፣ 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 ንሰግደልካ። ትማሊ ሎሚ ንዘላለም የሱስ ንሱ እዩ። ኩሉ ክልወጥ የሱስ ግና ኣይልወጥን። ትማሊ ሎሚ ንዘላለም የሱስ ንሱ እዩ። ኩሉ ክልወጥ የሱስ ግና ኣይልወጥን። ክብሪ ንስሙ፣ ኣሜን። ክብሪ ንስሙ። ኩሉ ክልወጥ የሱስ ግና ኣይልወጥን። ክብሪ ንስሙ፣ ኣሜን። ክብሪ ንስሙ። ኩሉ ክልወጥ የሱስ ግና ኣይልወጥን። ትማሊ ሎሚ ንዘላለም የሱስ ንሱ እዩ። ኩሉ ክልወጥ የሱስ ግና ኣይልወጥን። ክብሪ ንስሙ፣ ኣሜን። ክብሪ ንስሙ። ኩሉ ክልወጥ የሱስ ግና ኣይልወጥን። ሃሌሉያ። ዘይትልወጥ እግዚኣብሔር፣ ትማልን ሎምን ንዘለኣለም ህያው ዝኾንካ ጎይታ ተመስገን። የሱስ ክርስቶስ ትማልን ሎምን ንዘለኣለምን ህያው እዩ። ሃሌሉያ። ትማሊ ዝነበረ ጎይታ ሎሚ እውን ህያው እዩ። ሃሌሉያ። ኣይልወጥን እዩ። ኩሉ ክልወጥ ንሱ ግን ኣይልወጥን እዩ። ኣብ ዙፋኑ ኣሎ። ሃሌሉያ። ክብሩ ንሽሙ ይኹን። እስኪ ክብሪ ንሃቦ ንጎይታ። ሃሌሉያ። ስምካ ይባረኽ እግዚኣብሔር። ሃሌሉያ። የሱስ ክርስቶስ ትማልን ዘለኣለም ንሱ እዩ። ገና ንእግዚኣብሔር ኣምላኽና ከነምልኾ ኢና። ጸላኢ ብዝተፈላለየ እንተልበጥበጠ፣ ኣምላኽና ግን ክምለኽ እዩ ኩሉ ግዜ። ሃሌሉያ። ኩልኻትኩም ኣብ በብኹርንዑ ኣብ ቤትኩም ኮንኩም ነዚ ፕሮግራም ወይ ድማ ነዚ መደብ ትከታተልዎ ዘለኹም፣ ህላወ እግዚኣብሔር ኣብ ጎንኹም እንዳሃለወ፣ እዚ እንዳተረዳኣኩም፣ እቲ ዝጓሰ ኣምላኽ፣ እቲ ዝሕሉ ኣምላኽ፣ ካብ እከይ፣ ካብ ክፉእ ኩሉ ዝሕሉ ኣምላኽ ኣብ ጎንኹም እንዳሃለወ፣ ነዚ ኣምላኽ እዚ ከተምልኽዎ፣ ነዚ ኣምላኽ ልዕል ከተብልዎ፣ ንሽሙ ልዕል ከተብልዎ፣ ጸላኢ እንዳሰምዐ በቃ። ሃለሉያ። እስኪ ክንጽሊ ኢና። ከም ንዕዘቦ ኩላትና ነዚ በጺሕናዮ ዘለና ዘመን፣ ኣብ ኩሉ ዘመን ኣቦታትና ብእምነቶም ሓሊፎም ንዓና እውን እዚ ዘመን እዚ ንሪኦ ኣለና። ብዙሕ ምልክታት ንርኢ ኣለና። ብዙሕ ሳይናት ንርኢ ኣለና። ነፍሲ ወከፍ ኣማኒ እዚ ተረዲእዎ ውሽጡ እስኪ እቲ እግዚኣብሔር ዝሃቦ ውሽጢ ዘሎ ኣብ ንሕድሕድና ነቲ ንኣምላኽ ዘይፈልጥ እኳ ኣብ ውሽጥና ምጽንናዕ መንፈስ ቅዱስ ስለ ዘሎ ብኡ ቢልና ድማ ምጽንናዕ ክንህቦ ነቲ ህዝቢ እቲ። እቲ ንኣምላኹ ዝፈልጥ ይብርትዕ እዩ ዝበሃል፣ ይብርትዕ ይገብር ድማ እዩ ዝበሃል። ሃሌሉያ። እግዚኣብሔር ኣምላኽና በዛ ሰዓት እዚኣ ነመስግነካ ኣለና። ኣብ ሰማይን ኣብ ምድርን ምሉእ ምልኪ ዘለካ እግዚኣብሔር ጎይታ ሰራዊት፣ ንዓኻ ዝመስለካ ሓደ ኣምላኽ የለን፣ ሓደ ኮታ ንዓኻ ዝወዳደረካ የልቦን። ንስኻ ወሰን ኣልቦ ኣምላኽ ኢኻ። ካብ ጫፍ ናብ ጫፍ ደረት ዘይብልካ፣ ካብ ወሰን ናብ ወሰን ደረት ዘይብልካ። እግዚኣብሔር ኣምላኽና፣ ሎሚ ንህዝብና ሒዝና ናባኻ ንቐርብ ኣለና። ኣቦ፣ ንስኻ ኻ መዕቆቢ፣ ንስኻ ኻ እምባ፣ ንስኻ ኻ ዋልታ እግዚኣብሔር። ስምካ ጽኑዕ ግንቢ እግዚኣብሔር። ናባኻ ድማ ሃዲምና ንምዕቆብ ኣለና እግዚኣብሔር። ወኣምላኽ፣ ንስኻ ዘይትጥንጥን ዘይትርሕርሕ ኣምላኽ። ኣቦይን እኖይን እኳ ክርሕርሑን እግዚኣብሔር ኣምላኽ ግን ይእርመኒ ተባሂሉ ተጻሒፉ ኣሎ። ኣታ ለዋህ ኣምላኽ፣ ኣታ ደንጋጺ ኣምላኽ፣ ኣንታ ፈቃር ኣምላኽ፣ መለለይ መግለጺ ባህርያትካ እዚ ኩሉ እዚ እዩ እሞ እግዚኣብሔር ፈቃር ኣምላኽ ስለ ዝኾንካ እግዚኣብሔር ኣቦ፣ ሕጂ እውን ንህዝብኻ እግዚኣብሔር ኣቦ ክትሕብቦ ጽሊ ኣለኹ። ኣቦየ፣ ነሀ ናይ ጸላኢ ኣሰራርሓ፣ ናይ ፍርሂ መንፈስ ለቒቑ ኣሎ እግዚኣብሔር። ንህዝብኻ ዘጨንቕ መንፈስ እግዚኣብሔር ኣቦ፣ በዛ ሰዓት እዚኣ እግዚኣብሔር በቲ ተውሃበና ስልጣን እግዚኣብሔር ንቃወሞ ኣለና። ወ እግዚኣብሔር ጎይታ ሰራዊት፣ ብጌታ በኢየሱስ ክርስቶስ ስም ናይ ፍርሒ፣ ናይ ጭንቀት መንፈስ እግዚኣብሔር ካብ ስሩ ተማሒኹ ክኸይድ እግዚኣብሔር ንጽሊ ኣለና። ወኣምላኽ፣ እቲ ካብ ኩሉ ሰላም ኣምላኽ፣ ካብ ኩሉ የእምሮ ሰላም ኣምላኽ፣ እግዚኣብሔር ጎይታ ሰራዊት፣ ብክርስቶስ ጌርካ ክትሕልዎም እግዚኣብሔር ኣቦ ንጽሊ ኣለና። እግዚኣብሔር ኣቦ፣ እነሀ ንኹሉ እንትንኦም እግዚኣብሔር ብደም ኢየሱስ ክርስቶስ ስም ተቐጽሩ ክኾኑ እግዚኣብሔር ኣቦ ጽሊ ኣለኹ። ኣቦ፣ ኣይትፍራህ ኢልካ ኣለኻ እግዚኣብሔር። ኣይንፈርህን ኢና እግዚኣብሔር፣ ንዓኻ ሒዝና እግዚኣብሔር። ካብታ ጎደና እቲኣ ንየማን ንጸጋም እንተዘየልገስና እግዚኣብሔር ኣቦ፣ ኣብ ኩሉ ኣብ ትኸዶ ዘበለ ኣነ ምሳኻ ኣለኹ ዝበልካ እግዚኣብሔር፣ ሎሚ እግዚኣብሔር ንህዝብኻ ከተጸናንዕ እግዚኣብሔር ኣቦ ይጽሊ ኣለኹ። እግዚኣብሔር ጎይታ ሰራዊት፣ እነሀ እዚ ተፈንዩ ዘሎ እግዚኣብሔር ኣቦ፣ ሽሙ እኳ ክረቕሖ ይደልን እግዚኣብሔር። ወኣቦ፣ እዚ ግን ካብ ጥልቂ ሲኦል ዝተኣዘዘ ምኽሪ ምዃኑ ፈሊጠ እግዚኣብሔር ኣቦ፣ በዛ ሰዓት እዚኣ እግዚኣብሔር ኣቦ፣ በቲ ዝሃብካኒ እግዚኣብሔር ሓይሊ እግዚኣብሔር፣ በቲ ዝሃብካኒ ጸጋ እግዚኣብሔር ኣቦ፣ ዝተበትካ ክኸውን እግዚኣብሔር እጽሊ ኣለኹ። በጌታ በኢየሱስ ክርስቶስ ስም ዝተበትካ ክኸውን እጽሊ ኣለኹ። ናይ እግዚኣብሔር ካብ ሰማይ ዝወረደ እሳት የቃጽሎ እብል ኣለኹ። ሸካቶራ ላባጋንቶር ለበሳ ሮን ኣባጋንቶ ሮለበ ሴክሬ ለቦሳ ኣባጋንታ። በጌታ በኢየሱስ ክርስቶስ ስም ይቃጠል እብል ኣለኹ እግዚኣብሔር። ይንደድ እብል ኣለኹ እግዚኣብሔር ጎይታ ሰራዊት። ወኣቦ፣ እቲ ባኻ ዘሎ ሓይሊ ብርትዕ እግዚኣብሔር። እቲ ውሽጥና ቀሚጥካዮ ዘለኻ ሓይሊ ብርትዕ እግዚኣብሔር። ሰዓርቲና እግዚኣብሔር ጎይታ ሰራዊት። ኣይንምርከኽን ናብ ጸላኢ እግዚኣብሔር ኣቦ። ንዓኻ ሒዝና እግዚኣብሔር ሰዓርቲና እግዚኣብሔር። ሕማም ዘበለ ኣይክትንኬናን እግዚኣብሔር። እከይ ዘበለ ኣይክትንኬናን እግዚኣብሔር። እንቲ ምንታይሲ ንዓኻ ስለ ዝሓዝና እግዚኣብሔር። ትውክልትና ባኻ እግዚኣብሔር። ንምክሓሉ ኣምላኽና እስኻ ኢኻ እግዚኣብሔር። ሃሌሉያ። የሕዋተይ፣ ህላወ ኣምላኽ ኣሎ ምሳኻትኩም፣ ኣሎ ምሳኻትኩም። እግዚኣብሔር ኣብ ሓንቲ ካልኢት ኣብ ኩሉ ስፍራ እዩ እግዚኣብሔር። ኣብ ቤትኩም ኣሎ፣ ኣብዚ ቦታ ኣሎ፣ ኣብ ኩሉ ኣሎ፣ ኣብ ኤርትራ ኣሎ፣ ኣብ ኣሜሪካ ኣሎ፣ ኣብ ኩሉ ዓለም፣ ኣብ ሓንቲ ሰዓት፣ ኣብ ሓንቲ ካልኢት፣ ኣብ ኩሉ ደቃይቕ ኣሎ። እግዚኣብሔር ኣሎ። ኣሎ እግዚኣብሔር። እግዚኣብሔር ኣብ ዝፋኑ ኣሎ። ስቕ ድማ ይብልን እግዚኣብሔር። ኣሎ ኣብ ዝፋኑ። ስማዕ ጸላኢ፣ ይቃወመካ ኣለኹ። ምኽርኻ ዘበለ፣ ድግምትኻ ዘበለ፣ በኢየሱስ ክርስቶስ ስም ናባኻ ዝተጠምጠመ ኸውን እግዚኣብሔር እጽሊ ኣለኹ። በጌታ በኢየሱስ ክርስቶስ ስም ንስም ኢየሱስ ሒዘ ዋግኣካ ኣለኹ። ተቓጸል እብል ኣለኹ እግዚኣብሔር። ሃሌሉያ። ሼካቱረዴቦስ ኤማጋንትሮሎቦስ ማንትሮሎቦስ ኤካትሮሎቦስ። ዘጥሕስ መንፈስ፣ ዘሳግር መንፈስ፣ ሰላም ዝህብ መንፈስ፣ ህድኣት ዝህብ መንፈስ። ህላው ኣምላኽ፣ የስ። ሶን ኣባጋንትሮሎቦስ፣ ኣብ ዘመናት ዘይተቐየርካ ኣምላኽ፣ ኣልፋን ኦሜጋን ዝኾንካ ኣምላኽ፣ ዘለኻን ዝነበርካን ብድሕሪ ሕጂ እውን ትህሉ ኣምላኽ፣ ዘለዓለማዊ ኣምላኽ እስኻ በይንኻ ኢኻ እግዚኣብሔር። ዝመስለካ ሓደ ኣምላኽ የለን። ኩሉ ዝፈጠርካ ፍጡር፣ ዝወሳወስ ይኹን ዘይወሳወስ ዝገበርካ ሓደ ኣምላኽ በይንኻ ንስኻ ኢኻ። ወእግዚኣብሔር ኣምላኽ፣ እዛ ዘለናያ ግዜ እግዚኣብሔር ንሓጻር እዋን ክትገብራ እግዚኣብሔር ኣቦ ጸልየ ኣለኹ። ኣብ ሓደ ደንበ ኮይንና ተሓቋቒፍና እግዚኣብሔር ጎይታ ሰራዊት ከነምልኸካ እግዚኣብሔር፣ ንስምካ ከነዕብዮ እግዚኣብሔር፣ ክትድግፈና እውን እግዚኣብሔር ንጽሊ ኣለና። ኣቦ፣ ኣብዛ ሰዓት እዚኣ እውን እግዚኣብሔር ጸቢባቶም ዘላ፣ ብዝተፈላለየ ሕማም ዝሳቐዩ ዘለዉ እግዚኣብሔር ጎይታ ሰራዊት፣ እታ የማነይቲ ኢድካ ክትሓልፎ እግዚኣብሔር ኣቦ ጽሊ ኣለኹ። ሎሚ እታ የማነይቲ ኢድካ ክትፍውሶም እግዚኣብሔር ኣቦ ጽሊ ኣለኹ። ካብ ዘለውዎ ሃልዮም ክትስኡ ብድድ ክብሉ እግዚኣብሔር ኣቦ ጽሊ ኣለኹ። ሕማም ዘበለ ካብኣቶም ክርሕቕ እግዚኣብሔር ኣቦ ጽሊ ኣለኹ። ሃሌሉያ። እዚ ስለ ትገብር እግዚኣብሔር ኣቦ የመስግነካ ኣለኹ። ንስምካ ክብሪ እህብ ኣለኹ እግዚኣብሔር። ንስምካ ዕቤት እህብ ኣለኹ እግዚኣብሔር ኣቦ። በይንኻ ኣብ ህይወትና ግዛእ። በይንኻ ኣብ ህይወትና ግዛእ እግዚኣብሔር። እግዚኣብሔር ኣቦ፣ እቲ ካብ ኩሉ የእምሮ ዝበልጽ ሰላም ኣምላኽ ብክርስቶስ ገይሩ ክሕልዎ እዩ ዝበልካ እግዚኣብሔር ኣቦ። ኣቦ፣ ነተሓሳስብኦም ድዩ ነእምሮኦም እግዚኣብሔር ኣቦ፣ ካብዛ ሰዓት እዚኣ ጀሚርካ እግዚኣብሔር ኣቦ፣ እቲ ሰናይ ዘበለ ከውርዩ እምበር፣ እቲ ክፉእ ዘበለ እግዚኣብሔር ዓለም ትብሎ ዘላ እግዚኣብሔር ናብኡ ከየድህቡ እግዚኣብሔር ኣቦ፣ ክትመልሶም እግዚኣብሔር ኣቦ ጸልየ ኣለኹ። ዓለም ከም ትብሎ ኣይኮናን እግዚኣብሔር ንሕና። ከም ዝረአይ ኣይኮናን እግዚኣብሔር ኣቦ። ከምቲ ጽሑፍካ ዝብሎ እግዚኣብሔር፣ እሙንቶ ኣላትና እግዚኣብሔር፣ ብምርኣይ ኣይኮናን ንመላለስ። እምነት ኣላትና ባኻ እግዚኣብሔር፣ ዘይትጠፍእ እምነት እግዚኣብሔር፣ ህያው ዝኾነት እምነት ኣላትና እግዚኣብሔር። ንስምካ ዝተማዕቐበ፣ ንስምካ ዝተወከለ ድማ ከምታ ከረን ጽዮን ኣይናወጽን እዩ እግዚኣብሔር። ናፍቲ ናፍቲ ኣይብልን እዩ እግዚኣብሔር። ንስምካ ተወኪሉ ኣብ ትሕቴኻ ትሕት ኢሉ እግዚኣብሔር ምሳኻ እዩ ዝጓዓዝ። እሞ እግዚኣብሔር ጎይታ ሰራዊት ኣቦ፣ ኣብ ቤቶም ድዮም ኣብ ኩሉ ስፍራ ዘለዉ እግዚኣብሔር ሎሚ ክትበጽሖም እጽሊ ኣለኹ። ኣብ ሕልፍኝኦም ድዩ፣ ኣብ ጓዶኦም ድዩ፣ ኣብ ውሽጢ ኮይኖም ዝዛረቡኻ እግዚኣብሔር ጎይታ ሰራዊት ሎሚ ክትሰምዖም እግዚኣብሔር ኣቦ እጽሊ ኣለኹ። ኣነ ይፈልጥን እየ እግዚኣብሔር፣ ንስኻን ንሳቶምን ትፈልጥ እግዚኣብሔር። ንስኻ ግን ከም ትሰምዖም ኣምን እየ እግዚኣብሔር። ንጸሎቶም ዘይትንዕቕ፣ ጸግኦም ዘይትርሕቕ ኣምላኽ ንስኻ ኢኻ እግዚኣብሔር። እሞ እግዚኣብሔር ጎይታ ሰራዊት ተዛረቦም፣ መልሰሎም፣ ትብዓት ሃቦም እግዚኣብሔር። ሃሌሉያ። ኣብቲ ዘለናዮ ኮይንና ኣይንፈርህን ኢና፣ እግዚኣብሔር ምሳና እዩ ንበል። እግዚኣብሔር ምሳና እዩ። ካብ መን ደኣ ዝፈርህ? ብርባርባ ድነመት እኳ እንተኸድኩ ኣይፈርህን እየ። እቲ ኣብ ቅድሚ ገጽ ጸላእትና መኣዲ ዝሰርዕ ኣምላኽ፣ ንጽዋኣና ኣብ ጸጽባሕ ዘንጀርብቦ ኣምላኽ፣ ህያው ዝኾነ ኣምላኽ ኢና ነምልኽ። ህያው ዝኾነ ኣምላኽ ኢና ነምልኽ። ስማዕ ጸላኢ፣ ህያው ዝኾነ ኣምላኽ ኢና ነምልኽ። ዝሰምዕን ዝርእይን ኣምላኽ፣ ከምቶም ባዕላቶም ዝሰርሕዎ ኣማልኽቲ ኣይኮናን ነምልኽ። ነቲ ሰማይን ምድርን ዝፈጠረ፣ ኣምላኽ ንዕኡ ኢና ነምልኽ። ስለዚ ዘየሕፍር ኣምላኽ እዩ ዘለና ኣምላኽ። ሃሌሉያ። እግዚኣብሔር ኣምላኸይ ደጊመ የመስግነካ ኣለኹ። ክብርን ኣምልኾን ስግደትን ንበይንኻ ይኹን እብል ኣለኹ። ሰማይ ዝፋንካ፣ ምድሪ ድማ መርገጺ ኣእጋርካ ዝኾንካ ኣምላኽ፣ ደጊምና ዓቢ ኣምላኽ ኢና ንብለካ ኣለና። ዕቤትካ ብማንም ኣይብጽሓን እዩ። ንስኻ ወሰን ኣልቦ ዝኾንካ ኣምላኽ፣ ደረት ዘይብልካ ኣምላኽ፣ ንሕና ግን ደረት ዘለና፣ ሊሚትድ ክነስና፣ በቲ ዝተረድኣና ቋንቋን በቲ ዝበጻሕናዮን እግዚኣብሔር ኣቦ ንስምካ ክብሪ ንህብ ኣለና። ኣቦየ፣ ንስኻ ርሕሩሕን ለዋህን ፈቃርን ኣምላኽ ኢኻ። ስምካ ጽኑዕ ግንቢ እዩ፣ ጻድቕ ድማ ናባኻ ጎዩ ይምዕቆብ ተባሂሉ ተጻሒፉ ኣሎ። ህዝብኻ ኣብዛ ሰዓት እዚኣ ናብ ስምካ ይምዕቆብ ኣሎ። ማንም፣ ማንም ካብዚ በጺሕናዮ ዘለና ኣየውጻናን እዩ። ንዓኻ ዝተወከለ፣ ንስምካ ዝጸውዐ ግን ሰላሙ መመሊሱ ይመልእ። ጭንቀት ካብ ርእሱ ይርሕቕ እሞ፣ ኣብ ዝሃለዎ ሃልዮም እግዚኣብሔር ንህዝብኻ እግዚኣብሔር ክትበጽሖም እጽሊ ኣለኹ። ተዛረቦም እግዚኣብሔር። ህድእ ኢሎም ንስምካ እግዚኣብሔር ኣቦ ኣብ ህይወቶም እናሰላሰሉ፣ በቲ ዝሃብካዮም ቃል እግዚኣብሔር ብኡ እናሰላሰሉ፣ ንዓኻ ዓቢ ኣምላኽ ምዃንካ ፈሊጦም እግዚኣብሔር ብመገድኻ ክጓዓዙ እግዚኣብሔር ንየማን ወይ ንጸጋም ከየልገሱ ኣብታ ጎደና ናትካ ክኾኑ እግዚኣብሔር ኣቦ እጽሊ ኣለኹ። ሃሌሉያ። መንፈስ ቅዱስ። ኣለኻ፣ ኣይገደፍካናን ኣይጠንጠንካናን እግዚኣብሔር። Thank you, Lord. ሃሌሉያ። ኣለኻና እግዚኣብሔር፣ ኣለኻና፣ ኣለኻና፣ ኣለኻ ምሳና እግዚኣብሔር። ስምካ ልዕል በል እግዚኣብሔር። እግዚኣብሔር ጓሳየ እዩ፣ ዝጎድለኒ የብለይን። ኣብ ልሙዕ ሻኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ድማ ብመገዲ ጽድቁ መርሓኒ። በትርኻን ምርኩስካን መጸናንዒ እሞ፣ ብርባርባ ድነመት እኳ ተኸድኩ ካብ ክፉእ ኣይፈርህን። ንሱ ኣብ ቅድሚ ጸላእተይ መኣዲ ሰርዓለይ። ንርእሰይ ብዘይቲ ለኽዮ። ሃሌሉያ። ጽዋአይ ድማ የንጀርብብ። ሓቅኻን ሳህልኻን ኣብ ሙሉእ ዕድመይ ክስዕባን እየን እሞ፣ ኣብ ቤት እግዚኣብሔር ድማ ንዘለኣለም ክነብር እየ፣ ከም ዝበሎ ቃልካ። ካብ 1000 መዓልቲ ኣብ ድንኳን ረሲኣንሲ፣ ሓንቲ መዓልቲ ኣብ ኣፍ ደገኻ ኮይነ እግዚኣብሔር ዋርድያ ክኸውን ትበልጸኒ ንዓይ እግዚኣብሔር። ኣቦ፣ ኣብ ቤትካ ከም ልምዕቲ ስየ በብግዚኡ ፍሬኣ ትህብ፣ ከምታ ኣብ ገምገም ባሕሪ ዘላ። ንህዝብኻ እግዚኣብሔር ኣቦ፣ ካብቲ ናትካ ደንበ ከይፍለ እግዚኣብሔር ንሪኦ ኣለና እግዚኣብሔር ኣቦ። ዝተፈላለየ መልክዕ ዝጥብር መልኣከ ብርሃን ኮይኑ እኳ ዝመጽእ ዝመስል እግዚኣብሔር፣ ንህዝብኻ እግዚኣብሔር ኣቦ የዒንቲ ልቡ ከፊትካስ፣ ነቲ ኣብ ሰማይ ኣርኒብካሉ ዘለኻ ተስፋ ጽዋዕ ንዕኡ ክጥምት፣ ናብኡ ክመጣጠር እግዚኣብሔር ጎይታ ሰራዊት፣ እዚ ክርድኦ እግዚኣብሔር ጎይታ ሰራዊት ተዛረቦ። ኣይትሕደጎ እግዚኣብሔር ተዛረቦ። ዓለም ኣይተቐበለቶን ንክርስቶስ፣ ንዓና እውን ኣይክትቅበለናን እያ። ግን ከምቲ ክርስቶስ እቲ ናተይን ናትካን ሓድነት መታን ክፈልጡ፣ ንሳቶም ድማ ኣባና ክጽንበሩ ኢሉ ዝጸለዮ ጸሎት፣ እዚ ሓሳብ እዚ ምስ ኣቦን ምስ ውሉድን ሓድነት ከም ዘለና ፈሊጥና፣ እዚ ዕዮ ዝሃብካና ፈጺምናስ፣ ኣብዛ ምድሪ እዚኣ ንዓኻ ኣኽቢርና መታን ክንሓልፍ እግዚኣብሔር፣ በዛ ናይዛ ዓለም እዚኣ ብዝተፈላለየ ይኹን ከይንተሓዝ እግዚኣብሔር ጎይታ ሰራዊት፣ ንህዝብኻ እውን በዚ እግዚኣብሔር ሕሽኩ ትብሎ ጽሊ ኣለኹ። ጎይታ የሱስ ክርስቶስ ኣሕዋተይ፣ ኣብዛ ምድሪ ክመላለስ ከሎ ምንም ናይዛ ዓለም እዚኣ ኣይተዛረበን ኣይተሰብከን እውን፣ ናይ ሰማይ ጥራይ ሰቢኹ እዩ ኸይዱ። እቲ ተዳሊልና ዘሎ ዓስቢ፣ እቲ ተዳሊልና ዘሎ ክብሪ ንዕኡ እንዳረኣና፣ ካብዛ ዓለም እዚኣ ወላ እኳ እንተኸድና እግዚኣብሔር ናበይ ከም ንኸይድ ንፈልጥ ኢና እሞ ኣይንፍራህ፣ ኣይንፍራህ። ኣይንፍራህ ኣሕዋተይ። ኣብ ግዜኡ ኣብታ እግዚኣብሔር ዝፈቐዳ ክንከይድ ኢና። ግን ናይ ጸላኢ ኣሰራርሓ መታን ከይውርወር ግን ኣይክመውትን እየ። ክብሪ ኣምላኸይ ከዘንቱ እየ። ንብዙሓት ካብቲ በልዓ ብልዒ ከውፅእ እየ። ካብ ጸልማት ናብ ብርሃን ከውፅእ እየ። ሓደ እንኮ እቲ መገዲ የሱስ ክርስቶስ ሓቅን ህይወትን ናይ ዘለኣለም ህይወት ኣነ እየ ከም ዝበለ፣ እሱ እዩ እቲ ናይ ዘለኣለም ህይወት እሞ፣ በዚ ኮይንዎ ዘሎ ኣይንፍራሕ። ናይ ሰማይ ሓሳብ እንዳሓሰብና፣ እቲ እግዚኣብሔር ኣምላኽና ዘቐመጦ ኣባና ንዕኡ ኣሽሪፍና ክንከይድ ንትጋህ። ክምለስ የድልየና ተኾይኑ ናብ ኣምላኽ ንመለስ። ንብዙሓት ንበረኸት ክንከውን ኢና እብል ኣለኹ። ደጊመ ንብዙሓት በረኸት ክንከውን ኢና። ንበረኸት ይምጺካ። ሃሌሉያ። እግዚኣብሔር ኣምላኸይ፣ ምሳኻ ምውዓል ክንደይ ጥዑም እዩ። ኣብ ህላውነትካ ምውዓል ጥዑም እዩ። ገና ሕጂ እውን ደስ ኢልና ከነምልኸካ ኢና እግዚኣብሔር። ኩሉ ሳዕ ሕጉሳት ኢና እግዚኣብሔር ንሕና። ብነገራት ኣይንናወፅን ኢና እግዚኣብሔር። ከምቲ ባርያኻ ዝበሎ ኩሉ ሳዕ ተሓጎሱ፣ ደጊመ ተሓጎሱ ዝበሎ እግዚኣብሔር ኣቦ፣ እቲ ናይ ሰማይ ሓጎስ ኣብ ውሽጥና ስለ ዘሎ እግዚኣብሔር፣ እዚ ስለ ዘቐመጥካ እውን ነመስግነካ ኣለና እግዚኣብሔር ኣቦ። ደጊመ ኣብ ቅድሜኻ ነብዕ ኣለኹ እግዚኣብሔር ኣቦ። ነቶም ንዓኻ ዘይፈለጡ እግዚኣብሔር፣ ናበይ ከም ዝኸዱ ዘይፈልጡ እግዚኣብሔር፣ ዓለም ክትሓልፍ እያ እግዚኣብሔር። ሓንቲ ነፍሲ እኳ ናብ ሲኦል ክትወርድ ኣይትደልን ኢኻ እስኻ እግዚኣብሔር። ኣቦ፣ ወንጌል ኣብ ውሽጥና ክነድድ እግዚኣብሔር። ወንጌል እንተዘይሰበኩስ ወይለይ ክንብል፣ ብወንጌል ከይንሓፍር እግዚኣብሔር። እግዚኣብሔር፣ እቲ ናትካ ፍቓድ ፈጺምና ኣብዚ ምድሪ እዚ ክንሓልፍ እግዚኣብሔር ክትረድኣና እውን ንጽሊ ኣለና። እግዚኣብሔር ጎይታ ሰራዊት፣ ሓንቲ እያ ዕላማና፣ ንሳ ኸኣ ንወንጌል እያ። ተጸዋዕናላ ጽዋዕ ንሳ እያ። ካልእ ምንም የብልናን እግዚኣብሔር። ህዝብኻ ብመከራ ይሕለፍ፣ ብጸበባ ይሕለፍ፣ እግዚኣብሔር ንስኻ ትርኢ ኣለኻ። ናባኻ ይጥርዓና ግን እግዚኣብሔር። ዋቦ፣ ነቶም ኣብ ድንግርግር ዘለዉ ንእግዚኣብሔር ኣቦ ክትገልጸሎም መገዲ ከተርእዮም እግዚኣብሔር ኣቦ ጽሊ ኣለኹ። ብሓይሊ ክትግለጽ እግዚኣብሔር ኣቦ ጽሊ ኣለኹ። ንኽብርኻ ኢልካ እግዚኣብሔር። ሃሌሉያ። ኩሉ ክብሪ ንዓኻ ይኹን እግዚኣብሔር ኣቦ። ጸሎትና ዝሰማዕኻና እውን ነመስግነካ ኣለና። Thank you, Lord. ኩሉ ክብሪ ንዓኻ ይኹን። ሃሌሉያ። ክብሪ ንእግዚኣብሔር ይኹን። ኩሉ። ኩልኹም በብዘለኹሞ ኣብ በቦትኡ ኮይንኩም፣ ኣብ ገገዛኹም ኮይንኩም ነዚ መደብ እዚ ትከታተሉ ዘለኹም ኣቦታት፣ ኣዴታት፣ ኣሕዋት፣ ኣሓት፣ መንእሰያት፣ ኩልኹም ኣብ ዘዘለኹሞ እግዚኣብሔር ይባርኽኩም፣ ሰላሙ ድማ ይሃብኩም። ካብ ጸሎት ሓሊፍና ሕጂ ናብ ቃል እግዚኣብሔር ክንከይድ ኢና። እግዚኣብሔር ካብ ቃሉ ገይሩ ንነፍሲ ወከፍና ክዛረበና እዩ። ኣምላኽ ይዛረብ እዩ። ኣምላኽ ኣሎ፣ ኣብ ዙፋኑ ኣሎ እግዚኣብሔር። ሓጺር ጸሎት ክንጽሊ ኢና፣ እግዚኣብሔር ቃሉ ክኸፍተልና፣ ብድሕሪኡ ኣብ ቃል ኣምላኽ ክንከይድ ኢና። ኣምላኽና እግዚኣብሔር ነመስግነካ፣ ደገ ቃልካ ክፈተልና። ሎሚ እግዚኣብሔር ህዝብኻ ኣብ ዘዘለዎ ኮይኑ በዚ መራኸቢ ብዙሓን ድምፅኻ ክሰምዕ ክጽበ ከሎ፣ እግዚኣብሔር ንስኻ ኣምላኽ ኢኻ። ቦታ ይውስነካን ግዜ ይውስነካን፣ ኣብ ዘዘለዎ ተረኺብካ ንውሽጦም ዘጸናንዕ፣ ንውሽጦም ዝፍውስ፣ ንውሽጦም ዝሕድስ ቃል ክትዛረብ፣ ካብ ሰብ ዘይኮነ ካባኻ ካብ ሰማይ ካብ ኣርያም ሓቂ ዝኾነ ቃል ክመጽእ፣ ዝልውጥ ቃል፣ ዘተንስእ ቃል፣ ዝፍውስ ቃል እግዚኣብሔር ንውሽጦም ክትዛረቦ ብስም ኢየሱስ ክርስቶስ ንጽሊ ኣሎና። ከምቲ ኣብ ቃልካ ተጻሒፉ ዘሎ፣ ንእስራኤል ክሓባብላ፣ ኣብ በረኻ ክወስዳ፣ ንልባ ኸኣ ክዛረቦ እየ ዝበልካ ኣምላኽ፣ እዛ መዓልቲ እዚኣ ድማ ንዓና ከምኡ ይኹነልና። ንልብና ተዛረቦ፣ ንውሽጥና ተዛረቦ፣ ንውሽጥና ስምዓዮ። ኣብ ውሽጥና ዝተርፍ ዝትከል ቃል፣ ዝሃንጸና ቃል ሃበና። ወእግዚኣብሔር፣ ከምቲ ገረድ ዓይና ናብ እመቤታ ትገብር፣ ከምቲ ባርያ ዓይኑ ናብ ጎይትኡ ዝገብር፣ ንሕና ድማ ወእግዚኣብሔር ዓይንናን ቀልብናን ካብ ኩሉ ኣልዒልና ኣባኻ ንገብር ኣሎና። ኣብ ኩሉ ከኣሊ ኣምላኽ ዓይንና ናባኻ ነልዕል፣ ልብና ናባኻ ነልዕል ኣሎና። ከምቲ እራብ ኣብ ዓይኒ ማያት ኣብ በረኻ ምድረ በዳ ኮይና ናብ ዓይኒ ማያት እትናፍቕ፣ ወእግዚኣብሔር ነፍስና ድምፅኻ ትናፍቕ ኣላ። ነፍስና ንኣኻ ትናፍቐካ ኣላ። ነፍስና ንኣኻ ትደልየካ ኣላ። ንስኻ ኢኻ ትረድኣና፣ ንስኻ ኢኻ ተጸናንዓና፣ ንስኻ ኢኻ ኩነታትና ትቕይር። ስልጣን ዘሎካ ኤልሻዳይ ኣምላኽ ንስኻ ኢኻ። ንኣኻ ንኣምነካ፣ ንኣኻ ኸኣ ንደልየካ ኣሎና። እግዚኣብሔር ኣምላኽና፣ እዛ መዓልቲ እዚኣ እግዚኣብሔር መዓልቲ በረኸት ግበረልና፣ መዓልቲ ለውጢ ግበረልና፣ መዓልቲ ምሕዳስ ግበረልና፣ መዓልቲ ፈውሲ ግበረልና፣ መዓልቲ ምጽንናዕ ግበረልና፣ ፍልይቲ መዓልቲ ግበረልና። እግዚኣብሔር ኣምላኽና፣ ንስኻ ኩሉ ትኽእል ኣምላኽ ኢኻ። ጎይታ ክብሪ፣ ኩሉ ክብሪ ንኣኻ ይኹን። ሕጂ ቃልካ ክንዘራረብ ክንምርምሮ እንከለና፣ ኣብ ዙርያ ቃልካ ኮይንና ንቃልካ ክንሰምዕ ከለናስ፣ ንስኻትኩም ሲ ነቲ ሓቂ ኣብ ክርስቶስ ተማሂርኩማ ተጻሒፉ ኣሎ እሞ፣ ኣብ ውሽጢ ህላውነት መንፈስ ክርስቶስ ኮይንና ንቓልካ ክንሰምዖ ርድኣና። ኩሉ ክብሪ ንዓኻ ይኹን። ምሳና ስለ ዘለኻ ጎይታ ተመስገን። ብስም የሱስ ኣሜን። ክብሪ ንኣምላኽ ይኹን። ኣብ ቃል ኣምላኽ ክንከይድ ኢና። ቅድሚ ብቲ ቃል ምኻደይ ሓደ ነገር ክብሎ ዝደሊ ብዛዕባ እግዚኣብሔር እዩ። ንእግዚኣብሔር ዝፈልጦ ዋላ ሓደ የለን። ንእግዚኣብሔር ዝረኣዮ ዋላ ሓደ የለን። ቃል ኣምላኽ ከምኡ ይብለና። ንኣምላኽ ርእይዎ ኸኣ ብህይወት ዝነብር ክነብር ዝኽእል ዋላ ሓደ የለን። ብዝተፈላለየ መገዲ ግና እግዚኣብሔር ርእሱ ገሊጹ ኣሎ። በዓሉ ጎይታናን መድሓኒናን የሱስ ክርስቶስ ኣብዚ ክመጽእ ከሎ ንኣምላኽ ክገልጸልና፣ ንኣምላኽ ከላልየና፣ ንኣምላኽ ከፋልጠና፣ ንኣምላኽ ዝረኣዮ የሎን። ወዲ የሱስ ክርስቶስ ግና ንኣምላኽ ገለጾ ኢሉ ይዛረብ ማለት እዩ። ስለዚ ንኣምላኽ ብቋንቋ ምድሪ ጌርና ክንገልጾ ኣይንኽእልን ኢና። እግዚኣብሔር እዚ እዩ ኢልና በዚ ናህና ቋንቋ ክንዛረብ ኣይንኽእልን ኢና። ኣምላኽ ኣንሊሚትድ እዩ፣ ደረት ሰገር እዩ። ኣምላኽ ብኣእምሮ ሰብ ዘይብጻሕ እዩ። ኣምላኽ ዓብዪ እዩ። ኣምላኽ ብቋንቋ ሰብ ኣይግለጽን እዩ። ግና እግዚኣብሔር ክንፈልጠሉ እንኽእል መገዲ ሓደ ሓደ ነገር ሂቡና ኣሎ። ንኣምላኽ ብምልኣት እኳ እንተዘይፈለጥናዮ፣ ንኣምላኽ እንፈልጠሉ መገዲ ግን ብባህርያቱ እዩ። ኣምላኽ ብባህርያቱ ይፍለጥ ማለት እዩ። ኣብቲ ናይ እንግሊዝኛ attributes of God ዝበሃሉ ናይ ኣምላኽ ባህሪ ኢልና ንጽውዖም ኣሎና። ኣምላኽ ብባህሪ እዩ ዝፍለጥ። ኣምላኽ ኩሉ ከኣሊ እዩ። ኩሉ ከኣሊ እዩ ኢልና ንዛረብ። ኣምላኽ ብርሃን እዩ። ኣምላኽ መሓሪ እዩ። ኣምላኽ ጸጋዊ እዩ። ኣምላኽ ብሓደ ግዜ ኣብ ኩሉ ቦታ ዝርከብ እዩ እናበልና እናቆጸርና ባህርያቱ እናጸብጸብና ክንዛረብ ንኽእል እምበር ኣምላኽ እዚ እዩ ኢልና ክንፈልጦን ከነቑሮን ኣይንኽእልን ኢና ማለት እዩ። ብባህርያቱ ግና ንጽብጽብ ባህርያት ኣምላኽ፣ ኣምላኽ ሓቂ እዩ፣ ኣምላኽ ብርሃን እዩ፣ ኣምላኽ ፍቕሪ እዩ እናበልና ባህርያት ኣምላኽ እናጸብጸብና እናቆጸርና ግና እግዚኣብሔር መንነቱ ክንገልጽ ንኽእል፣ ብምልኣት መንነቱ ግና ክንገልጾ ኣይንኽእልን ኢና። እቲ ናይ ሎም መዓልቲ ሒዘዮ ዘለኹ መልእኽቲ ካብቲ ዝሓለፈ ሒዝናዮ ዝነበርና ናይ ያዕቆብ ምዕራፍ 1 ጥቕሲ 18 ዝቐጸለ ክኸውን እዩ። ስለዚ እግዚኣብሔር ብባህርያቱ ንፈልጦ ካብ ኮንና፣ ሓደ ካብቲ ባህርያት ኣምላኽ፣ ኣምላኽ ፍቕሪ እዩ። ኣምላኽ ፍቕሪ እዩ። ኣምላኽ ፍቕሪ ስለ ዝኾነ እዩ ድማ ነቲ ሓደ ወዱ የሱስ ክርስቶስ ናብ ምድሪ ዝለኣኾ። ኣምላኽ ሰብ ኮይኑ ኣብ ማእከልና ተረኺቡ፣ ወዲ ኣምላኽ የሱስ ክርስቶስ ኣብዚ መጺኡ ምእንታና ክሕረድ ክመውት ከሎ፣ ኣምላኽ ወዱ ልኢኹ፣ ወዱ ኸኣ ክመውት ከሎስ ኣምላኽ ዘርኣየና ዓባይ ነገር ፍቕሩ እያ። ንሕና ገና ሓጥኣን ከሎና ክርስቶስ ኣብ ክንዳና ሞይቱ እዩ እሞ ኣምላኽ እታ ፍቕሩ ንኣና ብኡ ገለጻ ይብለና። ስለዚ ኣምላኽ ፍቕሩ ገሊጹልና ማለት እዩ። ኣምላኽ የፍቅረና እዩ። ኣምላኽ ስለ ዘፍቅረና ክምሕረና ፍታዊ እዩ። ኣምላኽ ስለ ዘፍቅረና ከድሕነና ፍታዊ እዩ። ኣምላኽ ስለ ዘፍቅረና ክፍውሰና ፍታዊ እዩ። ኣምላኽ ስለ ዘፍቅረና ሰናይ ክገብረልና ፍታዊ እዩ። ኣምላኽ ክፈርደና ፍታዊ ኣይኮነን። ኣምላኽ ከጥፍኣና ፍታዊ ኣይኮነን። ኣምላኽ ሲኦል ገሃነም እሳት ክፈጥር ከሎስ ንሰይጣን እዩ ፈጢርዎ እምበር ንሰብ ኣይፈጠሮን። ኣምላኽ ንሰብ ንሲኦል ክድርብዮ ኣይፈቱን እዩ። ኣምላኽ ፍቕሪ እዩ። ኣምላኽ ምድሓንና እዩ ዝፈቱ። እቲ ኩሉ ሰብ ክድሕንን ናብ ፍልጠት ሓቂ እውን ክበጽሕ ዝፈቱ እግዚኣብሔር፣ ፍታው እግዚኣብሔር ምድሓን ሰብ እዩ። ፍታው እግዚኣብሔር ኩነኔ ኣይኮነን። እግዚኣብሔር ብርሃን እዩ፣ ፍጹም ብርሃን እዩ። ካብ እግዚኣብሔር ከዓ ሰናይ ዘበለ ኩሉ ካብኡ ይምንጩ። ንሱ ምንጪ ብርሃን፣ ንሱ ምንጪ ህይወት፣ ንሱ ምንጪ ምድሓን፣ ንሱ ምንጪ ጽቡቕ ደኣ እምበር እግዚኣብሔር ምንጪ ክፉእ ኣይኮነን። ክብሪ ንኣምላኽ ይኹን። ክዝመር ከሎ ኣቐዲሙ እግዚኣብሔር ከም መርዓት ዓይኑ ከም ዝሕልወና፣ እግዚኣብሔር ሓላዊና ምዃኑ፣ ምሕላውና ይፈቱ፣ ጥፍኣትና ኣይፈቱን እዩ። ኣብ ፈተና ከእትወና ኣይፈቱን እዩ። ብኽፉእ ክንፍተን ኣይፈቱን እዩ እግዚኣብሔር። እግዚኣብሔር ሰናይና እዩ ዝፈቱ። ምናልባት ሕጂ እዚ ኮይኑ ዘሎ ኩነታት፣ ኮሮና ቫይረስ፣ ፌራ፣ ዝላባዕ ሕማም፣ ዘጥፍእ እናበልና ንሰምዖን ንሪኦን ዘለና፣ ኣብ ገገዛና እውን ኮፍ ኣቢሉና ዘሎ፣ ካብ ዓቕምና ሓይሉ። እግዚኣብሔር ይግናሓዮ። እግዚኣብሔር ከዓ ክወቕዖ እዩ፣ መወዳእታ እውን ክገብረሉ እዩ። እግዚኣብሔር ግን ብኡ ክንሓምም እውን ፍታዊ ኣይኮነን ማለት እዩ። እግዚኣብሔር ክሕልወና እዩ ፍታው፣ ከድሕነና እዩ ፍታው። ኣብ ቃል ኣምላኽ ክልተ ጥቕሲ ከንብብ እሞ ኣብቲ ናይ ያዕቆብ ቅድሚ ምኻደይ፣ ኣዝዩ ደስ ዝበለኒ ኣብ ውሽጠይ ዝመጸ ቃል፣ መዝሙር ዳዊት 61 ጥቕሲ 2ን 3ን ከምዚ ይብል። ዳዊት ክዛረብ ከሎ፣ "ንስኻ መዕቆብየይ ኢኻ" ኢሉ። እግዚኣብሔር መዕቆብየይ ኢኻ፣ ካብ ገጽ ጸላኢ ጽኑዕ ግንቢ ኢኻ እሞ፣ ልበይ እንተተሓለለ፣ ካብ ወሰን ምድሪ ኣባኻ ኸእዊ እየ። ናብቲ ካባይ ዝልዕል ወይ ነቲ ካባይ ልዕል ዝበለ ከውሒ ምርሓኒ፣ ናብቲ ካባይ ልዕል ዝበለ ከውሒ ምርሓኒ። እግዚኣብሔር ጽኑዕ ግንቢ እዩ። እግዚኣብሔር መዕቆቢ እዩ። ስለዚ ኣብ እግዚኣብሔር ተዓቂብና ነቲ ዝመጽእ ሃጽፊ፣ ነቲ ዝመጽእ መጥፍኢ፣ ነቲ ዝመጽእ ከጥፍእ ዝደሊ ዘየናሕሲ ጸላኢ ኣብቲ መጸግዒና ተጸጊዕና፣ ኣብቲ መሕብኢና ተሓቢእናስ ክንሓልፎ ኢና። እግዚኣብሔር ከሕልፈና እዩ። ኣብ ምሳሌ ምዕራፍ 18 ጥቕሲ 10 እንታይ ኢሉ ኣሎ? ስም እግዚኣብሔር ጽኑዕ ግንቢ እዩ። እቲ ጻድቕ ከኣ እንታይ ይገብር? ሃዲሙ ናብኡ ይዕቆብ። ካብ ዓቕምና ንላዕሊ፣ ካብ ዓቕምና ዝሕይል ዓቢ ነገር ክመጸና ከሎስ፣ ነቲ ዝሕይለና ዝሕይሎ ልዑል ዝኾነ፣ ዓቢ ዝኾነ ከውሒ፣ እምባ ዝኾነ መጸግዒ ኣለና እሞ፣ ሃዲምና ናብኡ እንታይ ኢና ንኸውን? ንጽጋዕ፣ ኣብኡ ኢና ንሕባእ። ብፍላይ ሕጂ ንእመኖ ዘበለ ኩሉ ክንእመኖ ከም ዘይንኽእል ዝገብር ነገር እዩ መጺኡ ዘሎ። ንሓያላት ባዶ ዝገብር፣ ንፈላጣት ባዶ ዝገብር፣ ንኽእል ኢና ዝብሉ ከም ዘይክእሉ ዘፍልጥ ነገር እዩ መጺኡ ዘሎ። እግዚኣብሔር ግና ኩሉ ዝኽእል፣ ኩሉ ዝፈልጥ፣ ኤልሻዳይ ዝኾነ፣ ኩሉ ዝኽእል፣ ልዕሊ ኩሉ ዝኾነ። እቲ ጻድቕ እንታይ ይገብር ሕጂ? ሃዲሙ ናብኡ ይዕቆብ፣ ናብቲ ኩሉ ዝኽእል፣ ናብቲ ሓያል፣ ናብቲ መዕቆቢ ሃዲሙ እንታይ ይገብር? ይዕቆብ። ሃዲምካ ተዓቆብ። ኣበይ? ኣብ እግዚኣብሔር። መዕቆቢ እግዚኣብሔር እዩ። ስሙ ጽኑዕ ግንቢ እዩ። ካብ ገጽ ጸላኢ ዘዕቁበካ ጽኑዕ ግንቢ እግዚኣብሔር እዩ። እግዚኣብሔር እዩ ዘዕቁብ። ስለዚ ሃዲምና ንተዓቆብ እሞ ንሱ ምድሓንና ፈቱ እዩ። ንሱ ህይወትና ክብጀዋ ይፈቱ እዩ። ኣብ ቃል ኣምላኽ ክዛረበና ከሎ እንታይ ኢሉ ኣሎ? ህይወት እኳ ካብ ዝህበና፣ ምድሓን እኳ ካብ ዝህበና፣ ናይ ሓጢኣት ዋጋ እኳ ከፊሉ ካብ ሓጢኣት ሓራ ካብ ገበረናስ፣ ካብ ካልእ ኩሉ ደኣ ከመይ ዘይሕልወና፣ ከመይ ካልእ ኩሉ ኸኣ ዘይህበና ይብል እሞ፣ እግዚኣብሔር እሙን እዩ። እግዚኣብሔር ይሕሉ እዩ። ክብሪ ንኣምላኽ ይኹን። ኣብ ያዕቆብ ምዕራፍ 1 ጥቕሲ 18 ተመሊስና፣ ኣብቲ ዝሓለፈ ደው ዝበልናዮ ካብኡ ክንቅጽል ኢና። እግዚኣብሔር ከኣ ንነፍሲ ወከፍና ዝኸውን ቃል ኣለዎ። ኣብቲ ጥቕሲ 18፣ በኹሪ ፍጥረቱ ምእንቲ ክንከውን ኢሉ እዩ ከም ፍቓዱ ብቓል ሓቂ ዝወለደና። እግዚኣብሔር ይመስገን። ኣዝዩ ደስ ይብለኒ ክርስትያን ምዃነይ። ናይ ምድሪ ነገር ክሓልፍ እዩ። እንኳዕ ብጎይታ ተወለድኩ። ንጎይታ የሱስ ተቐቢልና ህይወት ዝረኸብና ኣብዚ እዋን እዚ ኣዝዩ ከሐጉሰና ይግባእ። ኣዝዩ ከሐጉሰና፣ ተስፋና ኣብ ምድሪ ስለ ዘይኮነ፣ ተስፋና ኣብ ሰማይ ስለ ዝኾነ፣ ርስቲ ኣብ ሰማይ ስለ ዘለና፣ ኣብ ምድሪ ተስፍኦም ዝገበሩ ከሲሮም፣ ኣብ ምድሪ ተስፍኦም ዝገበሩ፣ ምድሪ ተስፋኻ ተቑርጽ እያ፣ ተስፋኻ ተወድኣካ እያ። ምድሪ ኮንቱ እያ። ኣብ ሰማይ ግና ተስፋ ኣሎ፣ ኣብ ሰማይ ግና ዓስቢ ኣሎ፣ ኣብ ሰማይ ግና ህይወት ኣሎ። ስለዚ ኣምላኽ፣ እቲ ዝፈተወና ኣምላኽ፣ ከም ፍቓዱ በኹር ፍጥረቱ ምእንቲ ክንከውን ኢሉ ወሊዱና እዩ። ስለዚ ፍታው ኣምላኽ ከድሕነና ስለ ዝኾነ ኣድሒኑና። ከድሕነና ከሎ ኣብዚ ቃል እዚ ዝረኣናዮ ኣርባዕተ ነገራት ኢና ርኢና። ሓደ፣ እቲ ዝረኣናዮ መን እዩ ዘድሕን ዝብል ርኢና። መን እዩ ዘድሕን? እግዚኣብሔር ኢልና። ፍታው ፍቓዱ፣ ኣምላኽ ብፍታው ፍቓዱ። ካልኣይ ከኣ ምድሓን ማለት እንታይ እዩ ዝብል ዲፋይን ጌርናዮ። ንሱ ኸኣ ዝወለደና ዝብል ኣብቲ ጽሑፍ ዘሎ ምድሓን ማለት ምምሕያሽ ማለት ከም ዘይኮነ፣ እንታይ ደኣ ከም ብሓድሽ ምውላድ፣ ከም ብሓድሽ ምፍጣር። እቶም ብክርስቶስ ዘለዉ፣ ሓደ እኳ ብክርስቶስ ተሃልዩ ንሱ ሓድሽ ፍጥረት እዩ ኢሉና ኣሎ። ምድሓን ማለት ሓጢኣትካ ኩሉ ተሓዲጉልካ፣ ሞት ዝነበረ መንፈስካ ተንሲኡ ህይወት ምርካብ፣ ከም ብሓድሽ ምፍጣር ማለት ምዃኑ ርኢናዮ። ሎም መዓልቲ ድማ እቲ ሳልሳይ እንሪኦ፣ ንምድሓን ኣምላኽ እተጠቐመሉ መገዲ ወይ ከዓ ንምድሓን ኣምላኽ እተጠቐመሉ መሳርሒ እንታይ እዩ ዝብል እዩ። ኣብቲ ቃል ከይወፃእና ኣብ ጥቕሲ 18 እንታይ ኢልና ኣሎ? ቦኽሪ ፍጥረቱ ምእንቲ ክንከውን ኢሉ እዩ፣ ከም ብሓድሽ ክኸውን ኢሉ ከም ፍቓዱ ብቓል ሓቂ ዝወለደና ይብለና። ስለዚ እታ ዝወለደናን ፍጥረቱ ዝፈጠረናን ዝብል ምድሓንና ክገልጽ ከሎ፣ እቲ ንምድሓንና እተጠቐመሉ ኸዓ ቃል ሓቂ ዝብል ቃል ኣብኡ ንርኢ ኣለና። ስለዚ ዘድሓነና ብቓል ሓቂ እዩ። ብቓሉ ገይሩ፣ ብቓል ሓቂ ገይሩ ይሓጽበና፣ የድሕነና፣ ብቓል ሓቂ ገይሩ ይቕድሰና። ቃል ኣምላኽ ከነንብብ ከለና ብቓሉ ገይሩ ከም ዝሓጽበና፣ ብቓሉ ገይሩ ከም ዘጽድቐና፣ ብቓሉ ገይሩ ከም ዝወልደና፣ ብቓሉ ገይሩ ከም ዝቕድሰና ተዛሪቡና ኣሎ። እዚ ቃል ሓቂ ዝብል ካብቲ ሎጎስ ኣልቲየስ ዝብል ናይ ግሪክ ቃል ተተርጎመ እዩ። እቲ ሎጎስ ዝብል ቃል፣ ቃል ኣምላኽ፣ ቃል ዘመልክት ክኸውን ከሎ፣ ኣልቲየስ ዝብል ከኣ ሓቂ፣ ፍጹም ሓቂ፣ ዘይልወጥ ሓቂ፣ ንዘለኣለም ዝነብር ኣብሶሉት ትሩዝ። ናይ እግዚኣብሔር ኣምላኽ ቃሉ ፍጹም ሓቂ ከም ዝኾነ ዝገልጽ እዩ ማለት እዩ። ቃል ኣምላኽ ሓቂ እዩ። ኣብ ምድሪ ዘለዉ ሓቅታት ብሓቂ ቃል ኣምላኽ ዝምዘኑን ዝፍተኑን እዮም። ኩሎም ሓቅታት ብቓል ኣምላኽ፣ ብኣምላኽ ተፈቲኖም እንተዘይሓሊፎም ሓቅነቶም ባዶ እዩ፣ ሓቂ ይብሎምን። እግዚኣብሔር ባዕሉ ኣምላኽ ሓቂ እዩ። እግዚኣብሔር ሓቂ እዩ። ሓቂ ኣብኡ ኣላ ማለት እዩ። የሱስ ክርስቶስ ንሱ ሓቂ እዩ። መንፈስ ቅዱስ ንሓቂ ክገልጽ እዩ መጺኡ። ስለዚ ሓቂ ምንጫን መበገሲኣን እግዚኣብሔር እዩ። ኣብ እግዚኣብሔር ኢና ሓቂ ንረኽባ። ቃሉ ሓቂ እዩ ማለት እዩ። ብዙሕ ነገራት ሓቂ ዝበሃል ዘረባታት፣ ጽሑፋት፣ ካልእ ነገራት እንተሎ እኳ ሓቅነቱ ዝፍተንን ዝፍተሽን ኣብቲ ናይ ኣምላኽ ሓቂ ምስ መጸ እዩ ማለት እዩ። ክመስል ይኽእል እዩ ሓቂ ኣብቲ ቃል ኣምላኽ መጺኡ ምስ ተፈተነ፣ ከምዚ ሓዊ ዝፍትን ናይ እግዚኣብሔር ሓቂ መጺኡ ምስ ፈተኖ ግና ሓቅነቱ ብኡ እዩ ዝፍተን። ልዕሊ ቃል ኣምላኽ ሓቂ የለን። ስለዚ እግዚኣብሔር ነቶም በኹር ፍጥረቱ ክኾኑ ብወዱ ብየሱስ ክርስቶስ ዝኣምኑ በኹር ፍጥረቱ ክገብሮም ዝፈተወ ብምንታይ ገይሩ እዩ ከም ብሓድሽ ወሊድዎም? ብቓል ሓቂ ገይሩ እዩ ወሊድዎም ይብለና። ስለዚ ብዛዕባ ቃል ኣምላኽ፣ ሓቅነት ቃል ኣምላኽ፣ ቃል እግዚኣብሔር ኣምላኽ ደጋጊሙ፣ ደጋጊሙ፣ ደጋጊሙ ቃል እግዚኣብሔር ሓቂ ምዃኑ ባዕሉ ቃል ኣምላኽ መስኪሩ ኣሎ። ጽሑፋት ከነንብብ ከለና ኣብ መዝሙር ዳዊት ምዕራፍ 119 ደጋጊሙ ቃል ኣምላኽ፣ ቃል እግዚኣብሔር ሓቂ ከም ዝኾነ ይምስክር። ኣብ 142 ጥቕሲ፣ "ጽድቅኻ ናይ ዘለኣለም ጽድቂ እዩ፣ ሕግኻ እውን ሓቂ እዩ" ይብል። እንደገና እውን ኣብ 151 ጥቕሲ፣ ኣብ 119 መዝሙር ዳዊት ማለት እዩ፣ "ወእግዚኣብሔር ቀረባ ኢኻ፣ ኩሉ ትእዛዛትካ ኸኣ ሓቂ እዩ" ይብል። ኣብ 119 ጥቕሲ 160 ድማ፣ "ብዘሎ ቃልካ ሓቂ እዩ፣ ኩሉ ፍርዲ ጽድቅኻ ድማ ንዘለኣለም ይነብር" ይብል። ኣብ መዝሙር ዳዊት 119 ጥቕሲ 43 ድማ፣ "ንፍርድታትካ እጽበ ኣለኹ እሞ፣ ነቲ ቃል ሓቂ ካብ ኣፈይ ፈጺምካ ኣይተግድፈኒ" ኢሉ ኸኣ ዘማራይ ይጽሊ። ስለዚ ቃል እግዚኣብሔር ፍጹም ሓቂ ምዃኑ ቃል ኣምላኽ ይነግረና። ብሉይ ኪዳን ቃል እግዚኣብሔር ሓቂ ምዃኑ መስኪሩ፣ ሓድሽ ኪዳን ድማ ሓቂ ከም ዝኾነ ቃል ኣምላኽ ይምስክር። ኣብ ዮሃንስ ወንጌል ምዕራፍ 17 ጥቕሲ 17፣ የሱስ ክርስቶስ ወዲ ኣምላኽ እታ ናይ መወዳእታ ጸሎት ክጽሊ ከሎ፣ ማለት እዩ ናይ ካህን ጸሎት፣ ከማልደልና ከሎ፣ ንዓለም ከማልደላ ከሎ ከምዚ ኢሉ፣ "በቲ ሓቂ ቀድሶም ኢሉ። በቲ ሓቂ ቀድሶም፣ ቃልካ ሓቂ እዩ። ቃል ኣምላኽ ከም ዝቕድስ ተዛሪቡ። እቲ ቃሉ ኸዓ የሱስ ክርስቶስ ኣብ ሓድሽ ኪዳን ማለት እዩ፣ ናይ ኣምላኽ ቃል ሓቂ ከም ዝኾነ መስኪሩ። ባዕሉ የሱስ ክርስቶስ ደጊሙ ኣብ ወንጌል ዮሃንስ ምዕራፍ 8 ጥቕሲ 32 ንሓቂ ክትፈልጥዋ ኢኹም ኢሉ። እታ ሓቂ ድማ ሓራ ከተውፃኩም እያ ይብል። እቲ ቃል እንተ ደኣ ብምሉኡ ኣንቢብናዮ፣ እቲ ብምሉኡ እቲ ጽሑፍ፣ እቲ ዓውደ ንባብ እንተ ኣንቢብናዮ፣ ኣብዚ ቃል እዚ ክመጽእ ከሎ ንሓቂ ክትፈልጥዋ ኢኹም ክብል ከሎ ሓቂ ነጊሩ ነይሩ። ኣቐዲሙ ቃል ኣምላኽ ምስ ነገረ፣ እቲ ቃል ኣምላኽ ምስ ነገረ ኣይሁድ ኣብ ክልተ ተፈልዮም። ገሊኦም ነቲ ሓቂ ዝፈለጡ ዝሓዝዎ፣ ገሊኦም ከኣ ንየሱስ ክርስቶስ ዝኸሓድዎ ኣብ ክልተ ተፈልዮም። ነቶም ንቃል ኣምላኽ ዝተቐበሉ ከኣ መሊሱ ደጊሙ ነቶም ኣይሁዳውያን ንሓቂ ፍለጥዋ ኢልዎም። እሳቶም በቲ ዝርእይዎ ዝነበሩ ጥራይ እምበር ነቲ ሓቂ ብደንቢ ፈሊጦም ኣስተውዒሎም ተቐቢሎም ዝኣመንዎ ነገር ኣይነበረን። ስለዚ ክዛረቦም ከሎ ብዛዕባ ርእሱ ክዛረብ ጸኒሑ፣ ድሓር ኣብ መወዳእታ እንታይ ኢሉ? ንሓቂ ክትፈልጥዋ ኢኹም፣ ሓቂ ድማ ሓራ ከተውፃኩም እያ፣ ንሓቂ ፍለጥዋ ኢሎም። ውርድ ኢልና እንድሕር ርኢናዮ ንሓቂ ይፈለጥዋን ጸኒሖም እሞ ኣብ መወዳእታ ንጎይታና የሱስ ክርስቶስ ተቃዊሞ እሞ ንስኻትኩም ውሉድ ኣምላኽ ኣይኮንኩምን፣ ውሉድ ዲያብሎስ ኢኹም ኢሉ ኣብ መወዳእታ ክድምድም ከሎ ኢና እንሪኦ። ኣብ ውሽጦም ናይ ምቕታል መንፈስ እምበር ናይ ህይወት መንፈስ ከም ዘይነበረ ከዓ ገሊጹሎም። ቃል ኣምላኽ ሓቂ እዩ። ቃል እግዚኣብሔር ኣብ ውሽጥና ምስ ኣተወ ሓቂ ስለ ዝኾነ ሓይሊ ከዓ ስለ ዘለዎ እቲ ሓቂ ቃሉ ይቕድሰና፣ እቲ ሓቂ ቃሉ የድሕነና፣ እቲ ሓቂ ቃሉ ህይወት ይህበና፣ እቲ ሓቂ ቃሉ ይልውጠና እዩ ማለት እዩ። ስለዚ ቃል እግዚኣብሔር ኣምላኽ ሓቂ እዩ። ቃል እግዚኣብሔር ኣምላኽ ሓይሊ ኣለዎ። ቃል እግዚኣብሔር ኣምላኽ መንፈስ ኣምላኽ ኣለዎ። ቃል እግዚኣብሔር ኣምላኽ ዝልውጥ ቃል እዩ። ከም ኩሉ ዘረባ ኣይኮነን፣ ከም ናይ ኩሉ ቃል ኣይኮነን፣ ከም ናይ ሓለፍቲ ቃል፣ ከም ናይ ሰበ ስልጣን ቃል ኣይኮነን። ህይወት ዘለዎ ቃል፣ ሓቂ ዝኾነ ቃል፣ ዝልውጥ ዝኾነ ቃል እዩ ቃል እግዚኣብሔር ኣምላኽ። ሃዋርያ ጳውሎስ እውን ኣብ ሓድሽ ኪዳን ቃል ሓቂ እናበለ ነቲ ቃል ኣምላኽ ሓቂ ምዃኑ ተዛሪቡ ኣሎ። እዚ ሕጂ ሎጎስ ኣልቲየስ ኢልናዮ ዘለና እቲ ቃል ሓቂ ንብምሉኡ መጽሓፍ ቅዱስ ኩሉ ምኽሪ ኣምላኽ ሓቂ ምዃኑ ዝምስክር ነገር እዩ ማለት እዩ። ብሉይ ኪዳን ሓቂ እዩ፣ ሓድሽ ኪዳን ከኣ ሓቂ እዩ። ቃል ኣምላኽ ብምሉኡ ሓቂ እዩ። ቃል ኣምላኽ ሓቂ እዩ። ዝውሰኽ ወይ ዝዕረ ወይ ዝመሓየሽ ነገር ኣብ ቃል ኣምላኽ የለን። ምንም ኣበር ዘይብሉ ንጹህ፣ ምንም ጠዋይ ዘይብሉ ቁኑዕ ናይ እግዚኣብሔር ቃል ፍጹም እዩ። ስለዚ ንብሉይ ኪዳን ከም ዝበለ ንሓድሽ ኪዳን፣ ኣብ ሓድሽ ኪዳን ብቓል ሓቂ ክብል ከሎ፣ ብፍላይ ኣብዚ ያዕቆብ ዘንበብናዮን ጳውሎስ ዝዛረበሉን ቃል ሓቂ ነቲ ቃል ወንጌል ከም ዝኾነ ነስተውዕለሉ። ንቃል ወንጌል፣ ነቲ መልእኽቲ ወንጌል፣ እቲ ወንጌል ዝብል ድማ ብዛዕባ የሱስ ክርስቶስ ዝተነግረ ቃል፣ ብዛዕባ የሱስ ክርስቶስ ዝተነግረ፣ ንሱ ኣምላኽ ስጋ ለበሰ፣ ኣብ ማእከልና ተረኽበ፣ ምእንቲ ሓጢኣትና ኸዓ ሞተ፣ ከምቲ ቅዱሳት ጽሑፋት ዝብልዎ ድማ ኣብ ሳልሰይቲ መዓልቲ ተንስአ፣ ናብ ክብሪ ድማ ዓረገ ዝብል ወንጌል። እቲ ወንጌል፣ ቃል ወንጌል እንታይ ኢልዎ ኣሎ? ቃል ሓቂ ኢልዎ ኣሎ። እዚ ሓቂ ቃል ወንጌል እንታይ ይገብር? ንሰባት የድሕን፣ ንሰባት ከም ብሓድሽ ይወልዶም፣ መንፈስ ሰብ ህይወት ይህብ፣ ንመንፈስ ሰብ ኩክ ክገብሮ፣ ህያው ይገብሮ፣ ሓይሊ ዘለዎ ቃል ስለ ዝኾነ። ስለዚ ሃዋርያ ጳውሎስ ነዚ ቃል ኣምላኽ ኣብ ዝተፈላለየ ክፍሊ ቃል ሓቂ ኢልዎ ኣሎ። ኣብ ካልኣይ ቆሮንጦስ 6ይ ምዕራፍ ጥቕሲ 7፣ ብቓል ሓቂ፣ ብስልጣን ኣምላኽ፣ በጽዋር ጽድቂ፣ ብየማነ ጸጋም ይብል። ክዛረብ ከሎ ሃዋርያ ጳውሎስ ብቓል ሓቂ ኢልዎ ዘሎ ነቲ ናይ ወንጌል መልእኽቲ የመልክት። ኣብ ቆሎሴ ድማ ጳውሎስ ናብ ቅዱሳን ቆሎሴ ዝጸሓፎ መልእኽቱ ኣብ ምዕራፍ 1 ጥቕሲ 5 ኸዓ ከምኡ ኢሉ ኣሎ። ስለቲ ኣብ ሰማይ ተኣርኒብልኩም ዘሎ ተስፋ ቀደም ብዛዕባኡ ምስ በለ፣ ብናይ ሓቂ ቃል ወንጌል ሰማዕኩሞ። ቃል ሓቂ ኢልዎ ዘሎ ኣብዚ ሕጂ ምስኡ ተሓሒዙ ብናይ ሓቂ ቃል ወንጌል፣ ወንጌል ሓቂ እዩ። ወንጌል ሓቂ ኮይኑ ከዓ የናግፍ እዩ። ወንጌል ሓቂ ኮይኑ ከዓ የድሕን እዩ። ወንጌል ቃል መስቀል ነቶም ዝጠፍኡ ዕሽነት እዩ። ንዓና ንነኣምን ግና ሓይሊ ኣምላኽ ንምድሓን እዩ ኢለና ኣሎ። ስለዚ ቃል ወንጌል የድሕን፣ ቃል ወንጌል ሓቂ እዩ። ክቕጽል ከሎ ዝሰማዕኩሞ ነቲ ኣብ ሰማይ ተኣርኒብልኩም ዘሎ ተስፋ ቀደም ብዛዕባኡ ነቲ ተስፋ ዝነግር እዩ እቲ ቃል ሓቂ። ናባኻትኩም ዝመጸ እቲ ቃል ወንጌል ኣብ ኩሉ ዓለም እናፈረየን እናዓበየን ዝኸይድ ዘሎ ካብታ ንጸጋ ኣምላኽ ብሓቂ ዝሰማዕኩምላን ዝፈለጥኩምላን መዓልቲ ጀሚርኩም ድማ ኣባኻትኩም ዘሎ እቲ ቃል ሓቂ ዝሰርሕ ዘሎ ዝዓይ ዘሎ ውሽጥኹም ዘድሓነኩም ወንጌል ቃል ሓቂ ሓቂ እዩ ኢልዎ። ንጢሞቴዎስ ክጽሕፈሉ ከሎ ኸዓ ኣብ ካልኣይ ጢሞቴዎስ ምዕራፍ 2 ጥቕሲ 15 ከምዚ ኢልዎ ኣሎ፣ ንርእስኻ እቲ ቃል ሓቂ ብቕንዕና ዘማቕል ቃል ሓቂ ኢልዎ። ነቲ ቃል ወንጌል ከይሓዋወስካ፣ ከየመሓየሽካ፣ ገጽ ሰብ ርኢኻ ከይለወጥካ፣ ገለ ደሊኻ ካልእ ከይትልውጥ፣ ካልእ ወንጌል ከይትሰብኽ፣ እቲ ሓቂ ዝኾነ ቃል ወንጌል፣ እቲ ሓቂ ዝኾነ ቃል ኣምላኽ፣ እቲ ካብ እግዚኣብሔር ተላእከ ቃል፣ እቲ ናይ ጎይታ ዝኾነ መልእኽቲ፣ ናይ ወንጌል መልእኽቲ ከየመሳመስካ፣ ከይሓዋወስካ፣ ነቲ ቃል ሓቂ ንስኻ ንርእስኻ ነቲ ቃል ሓቂ ብቕንዕና ዘማቕል፣ ብቕንዕና ከምቲ ዘለዎ ምምሕያሽ ዘየድልዮ ስለ ዝኾነ፣ ምውሳኽ ዘየድልዮ ስለ ዝኾነ፣ ናይ ኣምላኽ ቃል ስለ ዝኾነ፣ ዘይልወጥ ቃል ስለ ዝኾነ፣ ህያው ቃል ስለ ዝኾነ፣ ዝልውጥ ቃል ስለ ዝኾነ፣ ሓቂ ስለ ዝኾነ፣ ብቕንዕና ነቲ ቃል ሓቂ ከተማቕሎ ዝሕፍር ዘይብሉ ፍቱን ዓያይ ንኣምላኽ፣ ፍቱን ዓያይ ኮይንካ፣ ሕፍቲ ዘይብሉ ኮይንካ ንኣምላኽ ከተርእዮ ጸዓር። ነቲ ሓቂ ንምንጋር ጸዓር። ብትኽክል እናመቐልካ፣ ብትኽክል እናገለጽካ፣ ከምቲ ዝብሎ ከይወሰኽካ እናነገርካ፣ ነናይ ነቲ ቃል ሓቂ ይብል። ስለዚ ወንጌል ሓቂ እዩ። ወንጌል ኣየሕፍርን እዩ። ወንጌል ሓሶት የብሉን። ወንጌል ተወሳኺ ኣየድልዮን እዩ፣ ደገፍ ኣየድልዮን እዩ። ወንጌል ክብሪ ኣምላኽ እዩ። ወንጌል ሓቂ ካብ እግዚኣብሔር ዝመጸ፣ ካብቲ ህያው ኣምላኽ፣ ኣምላኽ ሓቂ በይንኻ ምዃንካ ዝበሎ ወዲ ኣምላኽ ዝመስከረሉ፣ ካብ ኣምላኽ ሓቂ ካብ ሰማይ ወንጌል ክርስቶስ፣ ወንጌል ኣምላኽ፣ ቃል ኣምላኽ፣ ቃል ሓቂ ምሕዋስ ዘየድልዮ፣ ዘድሕን፣ ህይወት ዝህብ እዩ። ኣብ ኤፌሶን ምዕራፍ 1 ጥቕሲ 13 ከመይ ኢሎም ሰብ ኤፌሶን ናብ ጎይታ ከም ዝመጹ ክዛረብ ከሎ፣ ንስኻትኩም ብኡ ቃል ሓቂ ናይ ምድሓንኩም ወንጌል፣ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም፣ ብኡ ኸዓ ምስ ኣመንኩም፣ ብናይ ተስፋ መንፈስ ቅዱስ ተሓተምኩም ይብል። ስለዚ ምስ ሰምዕዎ ነቲ ቃል ሓቂ ናይ ክርስቶስ ወንጌል፣ ንዕኡ ኸዓ ምስ ኣመንዎ ከም ዝደሓኑ ኣምላኽ ብቓሉ ገይሩ ንሰብ ኤፌሶን፣ ብቓል ወንጌል ገይሩ ንሰብ ኤፌሶን ከም ዘድሓኖም ይነግረና። ሰብ ክድሕን ቃል ኣምላኽ ክሰምዕ ኣለዎ ማለት እዩ። እቲ ቃል ኣምላኽ ሓይሊ ኣለዎ። እቲ ቃል ኣምላኽ ንእምነት፣ እቲ ቃል ኣምላኽ ንምድሓን፣ እቲ ቃል ኣምላኽ ንፈውሲ፣ እቲ ቃል ኣምላኽ ካብ ሓጢኣት ንምፍታሕ፣ እቲ ቃል ኣምላኽ ንምቕዳስ፣ እቲ ቃል ኣምላኽ ንምንጻህ ሓጢኣት ሓይሊ ኣለዎ። ስለዚ እግዚኣብሔር ያዕቆብ ክዛረብ ከሎ፣ ንስኻትኩም በኹር ፍጥረቱ ምእንቲ ክትኮኑ ኢሉ እዩ ከም ፍቓዱ ብቓል ሓቂ፣ እቲ ቃል ሓቂ እዩ ንዓኻትኩም እንታይ ዝገበረኩም? ከም ብሓድሽ ዝወለደኩም፣ ከም ብሓድሽ ዝፈጠረኩም። እቲ ቃል ናይ ምፍጣር ሓይሊ ጸይሩ ኣሎ። ምኽንያቱ ቃል መንፈስ ክርስቶስ ኣለዎ፣ መንፈስ ጎይታ ኣለዎ። እዘን ዝነግረኩም ዘለኹ ቃል ህይወትን መንፈስን እየን። እቲ ቃል መንፈስ ቅዱስ ኣብኡ ተሰኺዕዎ ኣሎ። ትንፋስ እግዚኣብሔር ዝነፈሶ፣ መንፈስ እግዚኣብሔር ዝነፈሶ፣ ትንፋስ እግዚኣብሔር ተሰኽዖ፣ ሓቂ ዝኾነ ቃል እዩ። ንስኻትኩም ብኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም፣ ብኡ ድማ ምስ ኣመንኩም፣ ነቲ ቃል ምስ ተሰብከሞ ኣብ ውሽጥና ምስ ረትዓና፣ እቲ ልብና ምስ ተረትዐ ኸዓ፣ እቲ ቃል ኣምላኽ ኣብ ውሽጥና ዘሎ ምስ ኣመንናዮ፣ ብኡ ንብኡ ንምድሓንና ቃል ኣምላኽን መንፈስ ቅዱስን ብሓንሳእ ኮይኑ እዩ ዝዓይ ማለት። ስለዚ ልክዕ ሰብ ኤፌሶን ነቲ ቃል ጎይታ ተቐቢሎም ኣሚኖም ምስ ወሰድዎ፣ መንፈስ ቅዱስ ከኣ ምስቲ ቃል ኮይኑ ንህይወቶም ከም ዝለወጠ፣ ንህይወቶም ከም ዝቐየረ፣ ህይወት ዘለኣለም ከም ዝሃቦም እቲ ቃል ኣምላኽ ይነግረና። ነዚ ቃል ኣምላኽ ሓያል እዩ። ቃል ኣምላኽ ክንገር ከሎ ከም ካልእ ቃል ኣይኮነን። ቃል ኣምላኽ ክንገር ከሎ ህያውን መስለጥን እዩ። ቃል ኣምላኽ ኢሉና ኣሎ። ቃል ኣምላኽ ካብ ክልተ ዝኣፉ ሰይፊ ዝበልሕ እዩ ክብለና ከሎ ኣይተምልጥን ኢኻ ማለት እዩ። ክልተ ዝኣፉ ክብል ከሎ ናብዚ ተኸድካ ብኡ ረኽበካ፣ በዚ ተኸድካ ብኡ ረኽበካ። መምለጢ ይብልካን። ካብ ክልተ ዝኣፉ በሊሕ ዝኾነ ሰይፊ ናብ ዝኸዶ ከይዱስ ክቆርጽ ዝኽእል እዩ ማለት። ሓይሊ ኣለዎ። ኣብኡ ኢልዎ ኣሎ፣ ህያውን መስለጥን እዩ። ቃል ኣምላኽ ህያው እዩ። ሙት ኣይኮነን። ህይወት ኣለዎ። ህይወት ስለ ዘለዎ ህያው ከኣ ይገብር። የስልጥ ከኣ እዩ። ፕሮዱስ ይገብር። ፍረ መንፈስ ክትፈሪ ይገብር። ፍረ ጽድቂ ክትፈሪ ይገብር። ክትልወጥ ይገብር እዩ። ሓይሊ ኣለዎ ቃል ኣምላኽ። እግዚኣብሔር ንምድሓንና ዝጥቀመሉ መሳርሒኡ ቃሉ እዩ። ንምውላድና ቃል ኣምላኽ ይጥቀም፣ ንምህናጽና ቃል ኣምላኽ ይጥቀም፣ ንኽቕድሰና ቃል ኣምላኽ ይጥቀም፣ ኣእምሮና ክሓጽብ ቃል ኣምላኽ ይጥቀም። ቃሉ ጠቓሚ እዩ። ኣብ ውሽጢ መንፈስና ቃሉ እዩ ዝኣቱ። ኣብ ውሽጢ ነፍስና ቃሉ እዩ ዝኣቱ። ኣብ መፈላልዮና ቃሉ ይኣቱ። ኣብ ኣንጉዕና ቃሉ ይኣቱ። ይሰጥም ኣብ ውሽጢ። ይዓዪ። And he produce, it produce ይገብር፣ የፍሪ፣ ይልውጥ፣ ህያውን መስለጥን፣ መስለጢ እዩ። መስለጢ እዩ ክብል ከሎ ፕሮዱስ ይገብር፣ ይልውጥ፣ የፍሪ እዩ፣ ይቕይር እዩ፣ ህያው እዩ። ስለዚ ቃል ኣምላኽ ብዕቱብ፣ ብዕቱብ ልብና መሊእና ኩሉ ግዜ ንቃል ኣምላኽ ብዕቱብ ከነጽንዖ፣ ብዕቱብ ክንቅበሎ፣ ብዕቱብ ክንመሃሮ፣ ውሽጥና እናተረታዕና ካብ ርትዒ ንቃል ኣምላኽ ከነጽንዖ። ዳዊት ኢሉ ኣሎ፣ "ንቃልካ ኣፍቅሮ እየ፣ ቃል እግዚኣብሔር ኣፍቅሮ እየ።" ንቃሉ ከነፍቅሮ ህይወት ዝበና ስለ ዝኾነ። ኣብ ቃል ኣምላኽ ከነንብብ ከለና፣ ሰብ ተሰሎንቄ እውን ከም ሰብ ኤፌሶን፣ ኣብ ቀዳማይ ተሰሎንቄ ካልኣይ ምዕራፍ ጥቕሲ 13 እንተርኢና፣ ነቲ ቃል ኣምላኽ ከመይ ከም ተቐበልዎ እሞ ኣብ ህይወቶም ከ እንታይ ፍረ ከም ዝገበረ ይነግረና እቲ ቃል ሓቂ። ምእንቲ እዚ እውን ነቲ ብኣና እተሰብከ ቃል ኣምላኽ፣ እዚ ብኣና እተሰብከ ቃል ኣምላኽ ኢልዎ ዘሎ እቲ ዓንተወይ ዝበልናዮ ቃል ሓቂ፣ ቃል ሓቂ፣ እዚ ብኣና እተሰብከ ቃል ኣምላኽ ምስ ተቐበልኩሞ እሞ ንሱ ኣባኻትኩም እትኣምኑ ዘለኹም ዝዓዪ ዘሎ፣ ዝዓዪ፣ ዝሰርሕ፣ ፕሮዲስ ዝገብር፣ ዘፍሪ፣ ዝዓዪ ዘሎ፣ ከምቲ ሓቂ ኮይንዎ ዘሎ ቃል ኣምላኽ እምበር፣ ከም ቃል ሰብ ስለ ዘይተቐበልኩሞ፣ ንሕና ከየብኮርና ንኣምላኽ ነመስግኖ ኣለና። ቃል ኣምላኽ ክዓዪ ሓቂ ምዃኑ ልብኻ ተረቲዑ ክትፈልጦን ክትኣምኖን ክትቅበሎን፣ ከም ቃል ኣምላኽ ጌርካ ክትቅበሎን ኣለካ። ከም ቃል ኣምላኽ ጌርካ እንተተቐቢልካዮ እንተወሲድካዮን እዩ ዝሰርሕ። ንኣብነት ሓኪም መድሃኒት ተኣዚዙልካሲ፣ ነቲ መድሃኒት ኣቐሚጥካዮ፣ ከይወሰድካዮ፣ ብሓሳብካ ጥራይ ከይወሰድካዮ፣ ክሓውየ እንተበልካ ኣይሰርሕን እዩ። ዋላ ብእምነት ወሲደዮ ኣለኹ እቲ ኸኒና፣ እቲ ዝኣዘዘለይ ዶክተር ወሲደዮ ኣለኹ፣ ግን ኣይወሰድካዮን፣ ኣየእተኻዮን፣ ኣይሰርሕን እዩ። ንሰብ ተሰሎንቄ እንታይ ኢልዎም ዘሎ? ነቲ ቃል ኣምላኽ ሲ ከም ቃል ኣምላኽ ከምቲ ኮይንዎ ዘሎ ጌርኩም ስለ ዝወሰድኩሞ፣ ስለ ዘእተኹሞ፣ ስለ ዝኣመንኩሞ፣ ስለ ዝተቐበልኩሞ፣ ኣባኹም ከ እንታይ ክገብር ጀሚሩ? ክሰርሕ ጀሚሩ። ይዓዪ። ክብሪ ንኣምላኽ ይኹን። ስለዚ ነቲ ቃል ኣምላኽ ምስ ተቐበልኩሞ፣ ንሱ እውን ኣባኻትኩም እትኣምኑ ዘለኹም ዝዓዪ ዘሎ፣ ከምቲ ብሓቂ ኮይንዎ ዘሎ ቃል ኣምላኽ እምበር ከም ቃል ሰብ ጌርኩም ስለ ዘይተቐበልኩሞ። ተሓጒሱ ሃዋርያ ጳውሎስ ስሊኦም እንታይ ይገብር? የመስግን ኣሎ። መጽሓፍ ቅዱስ ቃል ኣምላኽ ከመይ ገይሩ ከም ዘድሕነና ክገልጾ ከሎ ምስ ምሕጻብ የዛምዶ። ቃል ኣምላኽ ይሓጽብ እዩ። ኩልኹም ኣብዚ ዘለኹም ኮይንኩም ትርእዩ ዘለኹም ቃል ኣምላኽ ይሓጽብ፣ ይሓጽብ እዩ። ነዚ ድማ ኣብ ቃል ኣምላኽ ክንሪኦ ኢና ከመይ ከም ዝሓጽብ። ከምቲ ማይ ንርስሓት ዝሓጽቦን ዘጽርዮን ዘንጽሆን፣ ቃል ኣምላኽ ድማ ከምኡ ንርኽሰትን ዕያግን ንሓጢኣትን ካብ ህይወት ደቂ ሰባት ከም ዝሓጽብን ካብ ናይ ዘለኣለም ሞት ከም ዘድሕንን ከም ብሓድሽ ከም ዝወልድን እቲ ቃል ኣምላኽ የገንዝበና። ሃዋርያ ጳውሎስ ብዛዕባ ቃል ኣምላኽ ምሕጻብን ብቃል ኣምላኽ ምሕጻብን ብቃል ኣምላኽ ምላድን ብቃል ኣምላኽ ምድሓንን ከምዚ ገይሩ ኣሚትዎ ኣሎ ኣብ ቲቶስ ሳልሳይ ምዕራፍ ጥቕሲ 5፣ ንሱ ብምሕረቱን ብምሕጻብ ሓድሽ ልደት፣ እታ ብምሕጻብ ትብል ዘላ ምስ ቃል ኣምላኽ ተታሓዘት እያ። ብምሕጻብ ቃሉ ገይሩ ከም ብሓድሽ ከም ዝወለደኩም፣ ከምኡ እውን ብምሕጻብ ቃሉ ጥራይ ዘይኮነ ብምሕዳስ መንፈስ ቅዱስ፣ መንፈስ ቅዱስ ልኢኹ ድማ ብቃሉን ብመንፈሱን ገይሩ ኸዓ ከም ዘድሓነኩም እምበር ብዝገበርኩሞ ግብሪ ጽድቂ ኣይኮነን፣ ብግብርኹም ኣይኮንኩምን። እቲ ቃል ኣምላኽ ምስ መንፈስ ቅዱስ ኮይኑ ሓድሽ ልደት ክህበኩም ሓጺቡ ኣጽርዩ ዘቆመኩም እቲ ቃል ኣምላኽ እዩ ይብል። ቃል ኣምላኽ ይሓጽብ እዩ። ከምኡ እውን ኣብ ኤፌሶን ምዕራፍ 5 ክንርኢ ከለና ቃል ኣምላኽ ከም ዝሓጽብ የርእየና። ጥቕሲ 25 እንተርኢና ብዛዕባ ሰብኣይን ሰበይትን ብዛዕባ ክርስቶስን ማሕበሩን ክዛረብ ከሎ ዝበሎ እዩ። ከምቲ ክርስቶስ ንማሕበሩ ዘፍቅራ ኣቱም ሰብኡት ኣንስትኹም ኣፍቅሩ። ክርስቶስ ብቓሉ ገይሩ ብምሕጻብ ማይ ምስ ኣጽረያ ይብለና። ስለዚ እግዚኣብሔር ኣብቲ መጀመርያ ዝረኣናዮ ኣብ ናይ ቲቶስ ሳልሳይ ምዕራፍ ጥቕሲ 5 ንነፍሲ ወከፍ እዩ ዝዛረብ። ንነፍሲ ወከፍና ብምሕጻብ ሓድሽ ልደት፣ ብምሕዳስ መንፈስ ቅዱስ ኣድሓነና ይብለና። ኣብዚ ዳሕራይ ግና ክርስቶስ ንመን ከም ዝሓጸባ ንብሙሉኣታ ማሕበር ብጅምላ ክዛረብ ከሎ፣ ንኹልና እታ ማሕበር ከም ሓደ ሰብ ገይሩ ክዛረብ ከሎ፣ ንኹልና ብሓበራ ብምሕጻብ ማይ ገይሩ ኣጽርዩና። እቲ ምሕጻብ ማይ ገይሩ ዘጽረየና ርስሓትናን ዕጣርናን ዘርሓቖስ ብምንታይ ምዃኑ ክነግረና ከሎ፣ ብቓሉ ገይሩስ ነታ ማሕበሩ ርስሓታን ዕጣራን ማይ ከም ዝሓጽብ ቃል ኣምላኽ ከኣ ነታ ማሕበሩ ሓጺቡ ኣጽርዩ ከም ዘቑማ፣ ብምፍሳስ ደሙ ከኣ ብመስዋእቲ የሱስ ክርስቶስ ከኣ ከም ዝቕድሳ ይዛረበና። ርስሓት ወይስ ዕጣር ወይስ ገለ ነዚ ዝመስል ዘይብላ ብዘይ መንቅብ ቅድስትን ክብርትን ማሕበር ገይሩ ንኡ ምእንቲ ከቑማ ኢሉ ርእሱ በጃኣ ሃበ። ርእሱ በጃኣ ሃበ ዝብል ወንጌል እዩ እቲ ቃል ኣምላኽ። ስለዚ ከምዚ ገይሩ ከም ዘጽረያ ብቓሉ ገይሩ ከም ዝሓጸባ። ስለዚ ቃል ኣምላኽ ይሓጽብ እዩ። ቃል ኣምላኽ ክንሰምዕ ከለና እቲ ቃል ኣምላኽ እናመጸ እናዘለለ ኣብቲ ውሽጥና እናኣተወ ርስሓትናን ዕጣርናን ንኣምላኽ ዘየኽብር ዘበለ ግዛዕ ምዛዕናን ኩሉ እቲ ቃል ኣምላኽ እንታይ ይገብሮ እዩ? ይሓጽቦ እዩ። ይሓጽቦ። ቃል ኣምላኽ ንነፍሲ ይሓጽብ። ቃል ኣምላኽ ንመንፈስ ይወልድ። ቃል ኣምላኽ ነእምሮ ይሓጽብ እዩ፣ የጽርዮ እዩ። ቃል ኣምላኽ ኣተሓሳስባኻ ይልውጥ እዩ። ርዮት ዓለምካ ይልውጦ እዩ ቃል ኣምላኽ። ቃል ኣምላኽ ንኣምላኽ ከም ትሪኦ ይገብር እዩ። ቃል ኣምላኽ ኣዒንትኻ ይኸፍት እዩ። ቃል ኣምላኽ ህያው እዩ። ቃል ኣምላኽ መስለጢ እዩ። ኣብ ሮሜ ክነንብብ ከለና ምዕራፍ 10 እምነት ከመይ ከም ዝኾነት እዩ። ግናኸ ነቲ ብእኡ ዘይኣመኑ ከመይ ኢሎም ክጽውዕዎ እዮም? ብዛዕባኡ ከይሰምዑ ኸ ከመይ ገይሮም ብእኡ ክኣምኑ? ብዘይ ሰባኺኸ ከመይ ገይሮም ክሰምዑ? እምበኣርሲ እምነት ካብ ምስማዕ እያ፣ ምስማዕ ከኣ ብቓል ክርስቶስ፣ ንእምነት ከኣ ቃል ኣምላኽ የድሊ። ክዛረብ ከሎ እውን ኣብ ካልኣይ ቆሮንቶስ ምዕራፍ 5 ጥቕሲ 21፣ ስለዚ ንሕና ኣብ ክንዲ ክርስቶስ ልኡኻት ኢና እሞ ኣምላኽ ብኣና ገይሩ ይምዕድ ኣሎ፣ ይምዕድ ኣሎ። ኣምላኽ ይዛረብ ኣሎ ብኣና ገይሩ። ንሕና ብኡ ጽድቂ ኣምላኽ ምእንቲ ክንከውን እቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገበሮ፣ ምስ ኣምላኽ ተዓረቑ እናበልና ኣብ ክንዲ ክርስቶስ ኮይንና ንሰብኽ ኣለና። ምስ ኣምላኽ ተዓረቑ ዝብል ቃል መስቀል ንነግር ኣሎና ይብል። ስለዚ ቃል ኣምላኽ ሓይሊ ኣለዎ። ቃል ኣምላኽ ይሓጽብ፣ ቃል ኣምላኽ ይቕድስ፣ ቃል ኣምላኽ የጽሪ፣ ቃል ኣምላኽ ይልውጥ፣ ቃል ኣምላኽ ከም ብሓድሽ ይወልድ። ስለዚ እግዚኣብሔር ንምድሓንና እተጠቐመሉ፣ ንምውላድና እተጠቐመሉ መሳርሒ ቃል ሓቂ እዩ። ቃል ኣምላኽ እዩ። ቃል ኣምላኽ ከም ዝሓጽብ ጴጥሮስ ድማ ተዛሪቡ ኣሎ። ቃል ኣምላኽ ከም ዝወልድ፣ ቃል ኣምላኽ ከም ዝልውጥ ኣብ ቀዳማይ መልእኽቲ ጴጥሮስ ቀዳማይ ምዕራፍ ጥቕሲ 23፣ ብህያውን ንዘላለም ብዝነብር ካብ ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋኢ ዘርኢ ኣይኮንኩምን፣ ከም ብሓድሽ እንታይ ዝኾንኩም? እተወለድኩም ይብለና። ስለዚ ንምውላድና ኣምላኽ እተጠቐመሉ ቃል ኣምላኽ ከም ዝኾነ እውን ጴጥሮስ ኣብዚ ይምስክር ኣሎ። ነቲ ቃል ኣምላኽ ክገልጾ ከሎ ጴጥሮስ ዘይጠፍእ ዘርኢ ኢሉ። ዘይጠፍእ ዘርኢ፣ uncorrupted seed። Uncorrupted seed። ኣበር ዘይብሉ ዘርኢ፣ ዘይጠፍእ ዘርኢ። ክወልደና ከሎስ ካብ ምንታይ ወሊድና? ካብ ዘይጠፍእ ዘርኢ፣ ዘለኣለማዊ ዝኾነ ዘርኢ። ናይ ኣምላኽ ቃል ዘለኣለማዊ ዝኾነ ዘርኢ እዩ። ዘይሓልፍ ዘርኢ እዩ። ዘይሓልፍ ምዃኑ እቲ ቃል ኣምላኽ ቀጺሉ ጴጥሮስ ክዛረብ ከሎ፣ ካብ ጠፋኢ ዘርኢ ኣይኮንኩምን፣ ከም ብሓድሽ ተወለድኩም፣ ንሓቂ እናተኣዘዝኩም፣ ግብዝና ንዘይብላ ፍቕሪ ኣሕዋት ንነፍስኹም ኣጽርዩ፣ ብንጹህ ልቢ ንሓድሕድኩም ተፋቐሩ። ጥቕሲ 24፣ ኩሉ ስጋ ከም ሳዕሪ እዩ፣ ኩሉ ክብሪ እውን ከም ዕምባባ ሳዕሪ እዩ። እቲ ሳዕሪ ይነቅጽ፣ እቲ ዕምባባ እውን ይረግፍ፣ ቃል እግዚኣብሔር ግና ንዘለኣለም ይነብር። እቲ እተነግረልኩም ቃል፣ ቃል ብስራት እዚ እዩ። ቃል ወንጌል ዘለኣለማዊ እዩ። ሳዕሪ ይነቅጽ፣ ዕምባባ ኸኣ ይረግፍ። ስጋ ሳዕሪ እዩ፣ ስጋ ሓላፊ እዩ። ክብረት ከኣ ዕምባባ እዩ፣ ክብረት እውን ቀምሳል እዩ፣ ጠፋኢ እዩ። ቃል እግዚኣብሔር ግና ንዘለኣለም ዝነብር ቃል እዩ። እቲ እተነግረልና ብስራት ድማ ንሱ እዩ። ቃል ኣምላኽ እዩ። ቃል ኣምላኽ የድሕን። ቃል ኣምላኽ ከም ብሓድሽ ይወልድ። ስለዚ ክነግረና ከሎ ኣብዚ ዘይጠፍእ ዘርኢ ገይሩ ከም ዝወለደና ይዛረብ። ስለዚ ንሕና በኹሪ ፍጥረቱ ምእንቲ ክንከውን ኢሉ ኣምላኽ ከም ፍቓዱ ብቓል ሓቂ ወሊዱና እዩ። ክብሪ ንኣምላኽ ይኹን። ስለዚ ከመይ ገይሩ እዩ ኣድሒኑና? ኣብዚ ጥቕሲ ከም ዘንበብናዮ፣ ምዕራፍ 1 ጥቕሲ 18፣ ብቓል ሓቂ ወለደና ይብለና። ስለዚ ንቓል ኣምላኽ ዘሎና ክብሪ ዓቢ ክኸውን ይግባእ። ንቓል ኣምላኽ ዘሎና ተቐባልነት ሓንጎፋይ ኢልና እንቕበሎ፣ እንናፍቖ ክኸውን ይግባእ። ሓለፋ ወርቅን ብሩርን፣ ሓለፋ ኩሉ ነገር፣ ንቓል ኣምላኽ ከነፍቅሮ፣ ንቓል ኣምላኽ ክንፈትዎ። ኩሎም ቅዱሳን ናይ እምነት ኣቦታት ንቓሉ እናነፈቑ፣ ንድምፁ እናናፈቑ፣ ንድምፁ ንቓሉ እናፍቀሩ እዮም ሓሊፎም። ኢዮብ ክዛረብ ከሎ፣ "ካብ ኩሉ መዝገበይ ንቓልካ ኣፍቅሮን ኣኽብሮን ኣለኹ፣ ደልዮ ኣለኹ" ኢሉ። ዳዊት ብወገኑ፣ "ካብ ኩሉ ንላዕሊ ንቓልካ ፈትዎ እየ፣ ንቓልካ ኣፍቅሮ እየ" ኢሉ። ኩሎም ቅዱሳን ንቓሉ ኣፍቂሮሞ፣ ንቓሉ ተኣዚዞም እዮም ከይዶም። ሎሚ ድማ ንዓና ናይዚ ዘመን እዚ ሰዓብቲ ክርስቶስ ዝኾንና ኣመንቲ፣ ነቲ ቃል ኣምላኽ፣ ህያው ዝኾነ ቃል ኣምላኽ፣ ፍሉይ ዝኾነ ኣኽብሮት ሂብና፣ ቃል ኣምላኽ ሓይሊ ከም ዘለዎ ኣሚንና፣ ንቓሉ ክንምርምሮ ለይትን መዓልትን ይግብኣና። ኣብ መዝሙር ዳዊት ምዕራፍ 1 እንታይ እዩ ዝብል? ቃል ኣምላኽ እቲ ኣብ መንበር ረሲኣን ዘይቅመጥ፣ ኣብ መንገዲ ሓጥኣን ከኣ ዘይቀውም፣ ነቲ ሕጉ ግና ለይትን መዓልትን ዝመራምሮ ሰብሲ ብፁዕ እዩ። እቲ ንቓሉ ዝምርምር፣ ንቓሉ ዝቕበል ድማ ልክዕ ከምታ ኦም ኣብ ገምገም ወሓዚ እተተኽለት፣ ኩሉ ግዜ ቆጽላ ልሙዕ፣ ፍሪኣ ኸኣ ዘየባትኽ፣ ኩሉ ግዜ እትፈሪ ከምኣ እዩ። ዝገብሮ ዘበለ እውን ይሰልጦ እዩ። ስለዚ ከምታ ኣብ ገምገም ኦም እተተኽለት ኮይንና፣ ህይወት ክርስትናና ጥዑም ክኸውን፣ ልሙዓት ከም ዝለምዐት ተኽሊ ክንከውን፣ ኣብ ቤቱ ተተኺሎም ዝለምዑ ክንከውን፣ ኣብ ቤቱ ተተኺሎም ከኣ ዘየቋርጽ ፍረ ዝፈርዩ፣ ፍረ ፍቕሪ፣ ፍረ እምነት ዝፈርዩ፣ ፍረ ጽድቂ ዝፈርዩ፣ ፍረ ቅድስና ዝፈርዩ ምእንቲ ክንከውንሲ ኣብ ቃሉ ንተኸል። ኣብቲ ወሓይዝ ዝኾነ ዘይነጽፍ ቃል ኣምላኽ ህያው ዝኾነ ኣብኡ ንተኸል። ኣብኡ እንተ ተተኺልና ህያዋን ክንከውን ኢና፣ ንብዙሓት ከኣ ንህይወት ክንከውን ኢና፣ ፍሬና ከኣ ኣየቋርጽን እዩ። ክብሪ ንኣምላኽ ይኹን። ንሎሚ ዘለና ቃል ኣምላኽ እዚ ክኸውን እዩ። ኩልኹም ትከታተሉ ዘለኹም እግዚኣብሔር ይባርኽኩም። ንቓሉ ብኽብሪ ሓዝዎ፣ ንቓሉ መርምርዎ፣ ንቓሉ ኣንብብዎ። ንቓል ኣምላኽ ከም ቃል ኣምላኽ ጌርኩም ተቐበልዎ። ኣብ ውሽጥኹም ኣእትውዎ፣ ክዓዩ እዩ። ንሕማምኩም ክፍውሶ እዩ። ንሓጢኣትኩም ከርሕቖ እዩ። ንዘለኩም ዝኣሰረኩም ዘበለ ኩሉ ክፈትሖ እዩ። ቃል ኣምላኽ ሓያል እዩ። ንቓሉ ሓዝዎ። እቲ ካብ ኣፈይ ዝወፅእ ቃለይ ኢሉ፣ ኣብቲ ኣነ ዝልእኮ ክኸይድ እዩ። ኣነ ዝደለኽዎ ክገብር ከኣ ከስልጥ እዩ። ከምቲ ዝናም ካብ ላዕሊ ወሪዱ ንመሬት ከየተርከሰ፣ ምግቢ ንተቐላቢ ፍረ ከኣ ንዘራኢ ከይሃበ ከም ዘይምለስ፣ እቲ ካብ ኣፈይ ዝወፅእ ቃለይ ከኣ ከምኡ እዩ። ክኸይድ ከስልጥ እዩ ኢሉ። ንቓሉ ተቐበልዎ። ንቓሉ ውሽጥኹም ኣእትውዎ። ኣብ መንፈስኩም ኣእትውዎ። ኣብ ውሽጥኹም ኣሕድርዎ። እቲ ቃል ኣምላኽ ከኣ ፍሉይ ነገር ኣብ ህይወትኩም ክገብር እዩ። እግዚኣብሔር ይባረኽኩም። ጸጉ የብዝሓልኩም። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ቃልካ ስለ ዝለኣኽካልና በዚ መዓልቲ እዚ፣ ነዚ መዓልቲ እዚ ዝኸውን ቃል ስለ ዝሃብካና፣ እግዚኣብሔር ኣምላኽና፣ ክብሪ ኩሉ ንኣኻ ንበካ። ወእግዚኣብሔር ኣምላኽና፣ ቃልካ ጸግዕና እዩ። ቃልካ ዋልታና እዩ። ነዚ መጺኡ ዘሎ ሃጽፊ እንወጸሉ፣ እንስዕረሉ፣ ኣብ በረኽቲ ዘደይበና ቃልካ እዩ። ወእግዚኣብሔር፣ እዛ ጸልማት እዚኣ ክንሰግራ ንቃልካ ክንሕዝ ቀጥ ኣቢልና ርድኣና። እግዚኣብሔር ኣምላኽና፣ እንሆ እዛ ንሓልፋ ዘለና ሓሊፍና ኣብ ብርሃን ክንወፅእ እግዚኣብሔር ነዛ ነገር ከተሕፅረልና፣ ስለቶም ቅዱሳን ኢሉ ከሕፅሮ እዩ ዝብል ጽሑፍ እዩ እሞ፣ እግዚኣብሔር ንስኻ ተኣከቡ ትብል፣ ንስኻ ተራኸቡ ትብል፣ ብሕብረት ኣምልኹ ትብል። ሕጂ መጺእና ዘሎ ድማ ፋሕ በሉ፣ ሰብ ኣይትቕረቡ ዝብል እዩ መጺእና ዘሎ። ኣንጻር እቲ ንስኻ ዝበልካና እንድዩ እታ እግዚኣብሔር። ምሕረት ግበር እሞ ምትእኽኻብ ይኹነልና። ተኣኪብና ንሰግደሉ ግዜ ይምጻልና። ስምካ ተኣኪብና ነልዕለሉ ግዜ ይምጻልና እግዚኣብሔር። ሕብረት ብሕብረት ወእግዚኣብሔር ተጠርኒፍና ከይፈራህና ኣብ ቅድሚ ዝፋንካ ቀሪብና ንሰግደሉ ብሕብረት ይምጻልና። ሕብረት ኢኻ ትፈቱ። ወእግዚኣብሔር ኣምላኽና፣ ኩሉ ክብሪ ንኣኻ ይኹን። ነዚ ወሪዱ ዘሎ ሕማም ከኣ ጽረጎ፣ እፎ በሎ። ጎይታ፣ ኣብ ግብጺ ኣንበጣ ምስ ለኣኽካ፣ ኣብ ግብጺ እንቁርዖብ ምስ ለኣኽካ፣ ኣብ ግብጺ ጽንጽያ ምስ ለኣኽካሲ፣ እንደገና ሙሴ ምስ ለመነ፣ ንኹሉ ኣንበጣ፣ ንኹሉ ጽንጽያ፣ ንኹሉ እንቁርዖብ፣ ንፋስ ምብራቕ ኣንፊስካ፣ ጉስኩስትር ኣቢልካ ኣብ ባሕሪ ኤርትራ ኢኻ ኣቲኻዮ። እግዚኣብሔር፣ ሕጂ ድማ ኣብዚ ዓለም ሰፊኑ ዘሎ ናይ ኮሮና ቫይረስ ብመንፈስካ ጽርግ ኣቢልካ ኣብ ምርሳዕ ባሕሪ እትዎ። ፈጺሙ ዘይዝከር ኮይኑ ይደርበ። ብስም ኢየሱስ ክርስቶስ ዓለም ትጽረ፣ ምድሪ ትጽረ፣ መንፈስካ ኣብዛ ምድሪ ይንፈስ። እግዚኣብሔር ኣምላኽና፣ ነዚ ህዝቢ ሓራ ኣውጻዮ። ወእግዚኣብሔር፣ እዛ ግዜ እዚኣ ግዜ ንስሓ ትኾነሉ። እዛ ግዜ እዚኣ እግዚኣብሔር ግዜ ምምላስ ትኾነሉ። እዛ ግዜ እዚኣ ግዜ ሱባኤ ትኹን። ገጽካ ዝደልየላ ግዜ ትኾነሉ። እግዚኣብሔር ኣምላኽ፣ ካብዛ ግዜ እዚኣ ክወፅእ ከሎ ጸጋ መሊኡ ክወፅእ፣ ካብዛ ግዜ እዚኣ ክወፅእ ከሎ ሓይሊ መሊኡ ክወፅእ፣ ካብዛ ግዜ እዚኣ ክወፅእ ከሎ በረኸት መሊኡ ክወፅእ፣ ካብዛ ግዜ እዚኣ ክወፅእ ከሎ ፕሮስፐር ኮይኑ ክወፅእ፣ ተዓጢቑ እግዚኣብሔር ተሸሊሙ ብኽብሪ ህዝብኻ ክወፅእ ብስም ኢየሱስ ክርስቶስ ንጽሊ ኣለና። ጎይታ ክብሪ፣ ኩሉ ክብሪ ንኣኻ ይኹን። ኣምላኽ ኣለኻና ኣይንፈርህን። ኣብ ዙፋንካ ኣለኻ ኣይንፈርህን። ኣምላኽና ህያው ኢኻ ኣይንፈርህን። እስኻ ዓቢኻ ዝዓብየካ የለን፣ ዝሕይለካ የለን፣ ንኣኻ ዝጥሕስ የለን። ዓብዪ ኣምላኽ ኢኻ እሞ እግዚኣብሔር ብኣኻ ንእመን፣ ኣባኻ ንዕቆብ፣ ኣባኻ ንውከል። እግዚኣብሔር ኣምላኽና ኩሉ ክብሪ ንኣኻ ይኹን። ስለ ዝረዳእካና ተመስገን። ብሽም የሱስ ኣሜን።